የልቦን። ካብ ስም ወይ ካብ ስም ኩሉ ስምካ ዝለዓለ፣ ዝበቅዕ የለን ንዓኻ ዝመሰለ። ክሳብ ሕጂ ተፈሪሕካ ዘሎኻ። ብዕቤትካ ሃሌሉያ ከማኻ ዝኸብር ብዕቤትካ፣ ብዕቤትካ ተፈሪሕካ ትነብር። ካብ ስም ኩሉ፣ ካብ ስም ኩሉ ስምካ ዝለዓለ፣ ዝበቅዕ የለን ንዓኻ ዝመሰለ። ክሳብ ሕጂ ተፈሪሕካ ዘሎኻ፣ ንዘለኣለም የልቦን ዝመስለካ። ካብ ስም ኩሉ ስምካ ዝበቅዕ የለን። ክሳብ ሕጂ ተፈሪሕካ ዘሎኻ፣ ንዘለኣለም ቤትካ ተፈሪሕካ። ዓብዪ ኣምላኽ ነመስግነካ ኣሎና። ኧረ ኣእምሮና ክበጽሓካ ኣይክእልን እዩ እግዚኣብሔር ኣምላኽ። ዓብዪ እግዚኣብሔር ነመስግነካ ኣሎና። ሰማይን ምድርን ዝፈጠርካ፣ ንኹሉ ድማ ትቆጻጸሮ፣ ንኹሉ ደው ኣቢልካዮ ዘሎኻ፣ ኣጽኒዕካዮ ዘሎኻ ኣምላኽ ነመስግነካ ኣሎና። ፈጣሪ ጥራይ ዘይኮነስ ኣቦና ስለ ዝኾንካ፣ እግዚኣብሔር ኣምላኽ ክብርን ምስጋናን ንዘለኣለም ኣለም ንዓኻ ይኹን። ሎሚ ድማ መጺና ኣለና ኣብ ቅድሜኻ ጎይታ። ከመይ ከም ዝመጻና ትፈልጥ እሞ፣ ኣስኒቕካ ካብዚ ቦታ እዚ ባሪኽካ እግዚኣብሔር ኣምላኸየ፣ ፈዊስካ ጎይታ፣ ኣጸናኒዕካ፣ ኣሐዲስካ፣ ኣጸቢቕካ ከተውጻና ንጽሊ ኣሎና። ናይ ልማድ ዘይኮነስ እግዚኣብሔር ኣምላኸየ፣ ስርዓትን ሃይማኖትን ዘይኮነስ ጎይታ፣ ንዓኻ ተንኪፍና ክንወጽእ ካብዚ ቦታ እዚ፣ ሓይልኻ ተሰሚዑና ክንወጽእ እግዚኣብሔር ኣምላኽ ንጽሊ ኣሎና። መንፈስካ ኣብዚ ቦታ እዚ ብኽብሪ ይመላለስ። መንፈስካ ኣብዚ ቦታ እዚ ብኽብሪ ይመላለስ። መንፈስካ ኣብዚ ቦታ እዚ ይዕዘዝ እግዚኣብሔር ኣምላኽ ንብል ኣሎና። ብኢየሱስ ክርስቶስ ሕያውን ቅዱስን ስም። ኣሜን። ኣሜን። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም። ሰማይ ወይ ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም። እወ ሰማይ ዙፋን፣ ሰማይ ዙፋንካ፣ ምድሪ መርገጺ እግርኻ፣ ህያውነትካ ትነብር፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ። ካብ ዘለኣለም ንዘለኣለም። ኣየ ክንደይ ተደንቕ ኣምላኽ ኢኻ። ኣየ ክንደይ ተደንቕ ኣምላኽ፣ እወ ዘደንቕ፣ እወ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ፣ ተገርም፣ እወ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ። እወ ተገርም፣ ኣየ፣ ኣየ፣ ክንደይ ተደንቕ ኣምላኽ ኢኻ። ኣየ ክንደይ ተደንቕ፣ ተደንቕዎ እስኪ በልዎ። ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። እወ ተደንቕ ኣምላኽ፣ ተገርም፣ እወ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ። ክንደይ ተደንቕ። ሰማይ ዝፋንካ፣ ሰማይ ዝፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር፣ ካብ ዘለኣለም ንዘለኣለም ከቢርካ፣ ካብ ዘለኣለም ንዘለኣለም ነጊስካ፣ ካብ ዘለኣለም ንዘለኣለም ከቢርካ፣ ካብ ዘለኣለም ንዘለኣለም። ኣየ ክንደይ ተደንቕ፣ ኣየ ክንደይ ተገርም ኣምላኽ ኢኻ። ኣየ ክንደይ፣ ኣሜን። ኣየ ክንደይ ተደንቕ፣ ተደንቕ እስከ ብስኪ ወ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ኣድንቐካ ኣለኹ ኣምላኸይ፣ ኣድንቐካ ኣለኹ፣ ኣድንቐካ ኣለኹ ኣምላኸይ፣ ኣድንቐካ ኣለኹ፣ ኣኽብረካ፣ ኣኽብረካ ኣለኹ። ሃሌሉያ፣ ኣኽብረካ ኣለኹ። ኣሜን፣ ኣኽብረካ ኣለኹ ኣምላኸይ፣ ኣኽብረካ ኣለኹ፣ ኣመስግነካ፣ ኣመስግነካ ኣለኹ ኣምላኸይ፣ ኣመስግነካ ኣለኹ፣ ኣመስግነካ ኣለኹ፣ መስግነካ። እስኪ መስግንዎ ካብ ልቢ። መስግነካ ኣለኹ ኣምላኸይ፣ ኣመስግነካ ኣለኹ፣ ኣመስግነካ ኣለኹ፣ ኣመስግነካ ኣለኹ፣ ኣድንቐካ፣ ኣድንቐካ ኣለኹ። ዓብዪ ኣምላኽ መስገን። ሃሌሉያ፣ ኣድንቐካ ኣለኹ። ኣሜን፣ ኣድንቐካ፣ ኣኽብረካ፣ ኣኽብረካ ኣለኹ፣ ኣኽብረካ ኣለኹ። መንበርየይ ኢኻ። መንበርየይ ኢኻ፣ መንበርየይ ኢኻ። ሃሌሉያ። ዘምረና። መንበርየይ ኢኻ፣ መንበርየይ ኢኻ፣ ኢኻ፣ መንበርየይ ኢኻ። ኣታ ኩሉ ከኣሊ ኮይንካኒ ኢኻ መዕፈሪ፣ ኣታ ኩሉ ከኣሊ ኮይንካኒ ኢኻ መዕረፊ፣ ኣታ ኩሉ ከኣሊ ኮይንካኒ ኢኻ መዕቆቢ፣ ኣታ ኩሉ ከኣሊ ኮይንካኒ ኢኻ መንበሪ። ዘለዓለማውያን ቀላጽምካ የዕሪፈናኒ ኣለዋ። ዘለዓለማውያን ቀላጽምካ የዕሪፈናኒ ኣለዋ። ዘለዓለማውያን ቀላጽምካ የዕሪፈናኒ ኣለዋ። ዘለዓለማውያን ቀላጽምካ የዕሪፈና። ጎይታ ሳላኻ እዩ፣ ጎይታ ሳላኻ እዩ፣ ካባኻ ዝተላዕለ እዩ ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ጎይታወ፣ ጎይታ ሳላኻ እዩ፣ ካባኻ ዝተላዕለ እዩ ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ዝጠዓመልወ ጎይታ ሳላኻ እዩ፣ ካባኻ ዝተላዕለ እዩ ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ሃሌሉያ። ጎይታ ሳላኻ እዩ፣ ካባኻ ዝተላዕለ እዩ ናብራይ ጥዒሙ፣ ናብራይ ጥዒሙ፣ ናብራይ ጥዒሙ። ኣሜን። ንስኻ ኢኻ፣ ንስኻ ኢኻ፣ ንስኻ ኢኻ፣ ንስኻ ኢኻ፣ ኩሉ ንስኻ ወ፣ ንስኻ ኢኻ ተመሊሱ ኸይትንስእ፣ ንስኻ ኢኻ ሕቖ ጸላእተይ ሴርካ፣ ንስኻ ኢኻ ሰልፉ በቲንካዮ፣ ንስኻ ኢኻ ዕድል ከሊእካዮ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ተጊህካሉ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ተጊህካሉ፣ ንስኻ ኢኻ ተመሊሱ ኸይትንስእ፣ ንስኻ ኢኻ ሕቖ ጸላእተይ ሴርካ፣ ንስኻ ኢኻ ሰልፉ በቲንካዮ፣ ንስኻ ኢኻ ዕድል ከሊእካዮ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ተጊህካሉ፣ ንስኻ ኢኻ ኣፍሪስካ ንሓሳቡ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንስኻ ኢኻ፣ ንስኻ ኢኻ ተመሊሱ ኸይትንስእ፣ ንስኻ ኢኻ ሕቖ ጸላእተይ ሴርካ፣ ንስኻ ኢኻ ሰልፉ በቲንካዮ። ኣሜን። ንስኻ ኢኻ ኣፍሪስካ ንሓሳቡ፣ ኣፍሪስዎ ወ፣ ንስኻ ኢኻ፣ ንስኻ ኢኻ ንቓልካ ተጊህካሉ፣ ንቓልካ ተጊህካሉ። ብሓቂ ዝሕልወና ጎይታ እግዚኣብሔር ይመስገን። ከም ሓሳብ ጸላኢ ዘይኮነልና ኣብዚ ምድሪ እዚ። ኣሜን፣ ኣሜን። ሎም መዓልቲ ምናልባት ምስ ጾሩ ዝመጸ እንተሎ ክንጽሊ ኢና። ቀስ ኢልና ክንብርከኽ ኣብዚ ቅድሚት ዝደለየ እውን ጾሩ ከራግፍ ዝደለየ ኣብዚ ቅድሚት መጺኡ ፓስተር ክጽልየሉ እዩ። ኣሜን። ጾረይ ናባኻ እራግፎ፣ እራግፎ፣ እራግፎ። ጾረይ ናባኻ እራግፎ፣ እራግፎ፣ እራግፎ። ጾረይ ናባኻ እድርብዮ፣ እድርብዮ፣ እድርብዮ። ጾረይ ናባኻ እድርብዮ፣ እድርብዮ፣ እድርብዮ። ኣሜን። ጾረይ ናባኻ እራግፎ፣ እራግፎ፣ እራግፎ። ጾረይ ናባኻ እራግፎ፣ እራግፎ፣ መልሲ ኣለዎ ሓቂ፣ መልሲ ኣሎካ፣ መልሲ ኣሎካ፣ መልሲ ኣሎካ፣ መልሲ ንዝተጨነቐት ነፍሲ፣ መልሲ ኣሎካ፣ መልሲ ኣሎካ፣ መልሲ ኣሎካ፣ መልሲ ንዝተጨነቐት። እስኪ ንጸሊ እናጸለና፣ መልሲ ኣሎካ፣ ኣሜን፣ መልሲ ኣሎካ፣ መልሲ ኣሎካ፣ መልሲ ንዝተጨነቐት ነፍሲ፣ መልሲ ኣሎካ። ኣሜን፣ ኣሜን። ንዝተጨነቐት ጾረይ ናባኻ፣ ጾረይ ናባኻ እራግፎ፣ እራግፎ፣ እራግፎ። ጾረይ ናባኻ እራግፎ፣ እራግፎ፣ እራግፎ። ጾረይ ናባኻ እድርብዮ፣ እድርብዮ፣ እድርብዮ። ጾረይ ናባኻ እድርብዮ፣ እድርብዮ። ስለይ ትሓሊ፣ ስለይ ትግደስ፣ ስለይ ትጣበቕ ኣቦ ከለኻኒ፣ ንምንታይ እጭነቕ እጉሂ? ስለይ ትሓሊ፣ ስለይ ትጣበቕ፣ ስለይ ትማጎት ኣቦ ከለኻኒ፣ ንምንታይ እጭነቕ እጉሂ? ኣሜን። መልሲ ኣሎካ። ፓስተር ጸልየሎም እስኪ። መልሲ ኣሎካ፣ መልሲ ንዝተጨነቐት ነፍሲ፣ መልሲ ኣሎካ፣ መልሲ ኣሎካ፣ መልሲ ኣሎካ፣ መልሲ ንዝተጨነቐት ነፍሲ፣ መልሲ ኣሎካ፣ መልሲ ኣሎካ፣ መልሲ ኣሎካ፣ መልሲ ንዝተጨነቐት። ሃሌሉያ፣ ኣሜን። መልሲ ኣሎካ፣ መልሲ ኣሎካ፣ መልሲ ኣሎካ፣ መልሲ ንዝተጨነቐት። ጾረይ ናባኻ ደርብይዎ። ጾረይ ናባኻ እራግፎ፣ እራግፎ፣ እራግፎ። ጾረይ ናባኻ እራግፎ፣ እራግፎ፣ እራግፎ። ጾረይ ናባኻ እድርብዮ፣ እድርብዮ፣ እድርብዮ። ጾረይ ናባኻ እድርብዮ። ኩላትና ዓይንትና ዓሚትና ስለዞም ተንበርኪኾም ዘሎ ኣሕዋት ጥራይ ክንጽሊ ኢና። ኩላትና ብሓቂ ክንጽሊ ኢና። እግዚኣብሔር ድማ ክሰምዓና እዩ። ኣሜን። እቲ ዝምልስ እግዚኣብሔር ይሰምዕ እዩ። እቲ ብሓዊ ዝግለጽ እግዚኣብሔር ይሰምዕ እዩ። ጾረይ ናባኻ እድርብዮ፣ እድርብዮ፣ እድርብዮ። ጾረይ ናባኻ እድርብዮ፣ እድርብዮ፣ እድርብዮ። መልሲ ኣሎካ፣ መልሲ ኣሎካ፣ መልሲ ኣሎካ፣ መልሲ ንዝተጨነቐት ነፍሲ። መልሲ ኣሎካ፣ መልሲ ኣሎካ፣ መልሲ ኣሎካ፣ መልሲ ንዝተጨነቐት። ኣሜን። መልሲ ኣሎካ፣ መልሲ ኣሎካ፣ መልሲ ኣሎካ ንዝተጨነቐት ነፍሲ። ፓስተር ናብዚ ምጻእ። መልሲ ኣሎካ፣ መልሲ ኣሎካ፣ መልሲ ኣሎካ፣ መልሲ ንዝተጨነቐት። ኣሜን። ኣእዳውና ነልዕል፣ ንማረኸልካ ጎይታ። ንሰብ ዝደኮንካዮ፣ ዝፈጠርካዮ፣ ኩሉ እንትንኡ ትፈልጥ ንስኻ በይንኻ ኢኻ። ሓደ እኳ እግዚኣብሔር ኣምላኸይ ካባና ኣብ ነፍሲ ወከፍ ሰብ ክኸውን ዝኽእል ነገር ክፈልጥ ዝኽእል ወላ ሓደ የብልናን። ንስኻ ግና እግዚኣብሔር ኣምላኽ ኢኻ እሞ፣ ኣታ ሄር ኩሉ ክትገብር ስለ ዝከኣለካ፣ ናባኻ ናብ ኣምላኽ እንሆ ሎሚ ጉዳይና ሒዝና ቀሪብና ኣለና። ኣቱም ጾር ዝኸበደኩም ናባይ ንዑ ዝበልካ ጎይታ፣ ጾርኩም ከልዕል ዝበልካ ጎይታ፣ ጾረይ ተፈኲስ ክበኩም ዝበልካ ጎይታ፣ ሎሚ ጾር ኣሕዋትና ሒዝና ናባኻ ንቐርብ ኣለና። ክትረድኦም እግዚኣብሔር ኣምላኸ፣ ድሌቶም ኩሉ ንስኻ ከም ፍቓድካ ክትፍጽም፣ ሓሳብካ እግዚኣብሔር ኣምላኸ ኣብኦም እውን ዘለኣለምን ክኸውን ይጽሊ ኣለኹ እግዚኣብሔር ኣምላኸ። ሓለፋ ኩሉ በቲ ዝሓልፎ ሓሊፎም ክፈልጡኻ፣ ንወድኻ ንኢየሱስ ክርስቶስ እግዚኣብሔር ኣምላኸ ክማረኹ፣ ብፍቕሩ ክሰሓቡ፣ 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 ክሰሓቡ ጎይታ ይጽሊ ኣለኹ። መንፈስካ እግዚኣብሔር ኣምላኸ ኣብኦም ይእቶ እሞ መንፈስካ ኸኣ ሰላም ይሃቦም ይብል ኣለኹ እግዚኣብሔር ኣምላኸ። እቲ ዝህድእ፣ እቲ ነቲ ምንዋጽ ኩሉ ዝልውጥ መንፈስካ እግዚኣብሔር ኣምላኸ። እንሆ እቲ ትማሊ ዘሳገረ እግዚኣብሔር ኣምላኸ፣ ሎሚ ኸኣ ከም ዝከኣሎ፣ ጽባሕ ከኣ እግዚኣብሔር ኣምላኸ እንሆ ገብር ከም ዝከኣሎ፣ እዚ እግዚኣብሔር ኣምላኸ ኣሕዋተይ እውን ሓቂ ክኸውን ይጽሊ ኣለኹ። ነፍሶም እግዚኣብሔር ኣምላኸ ብሓደ ነገር እኳ ከይትሳቐ፣ ሰላምካ እግዚኣብሔር ክገዝኣ እጽሊ ኣለኹ። ሰላምካ ክገዝኣ እጽሊ ኣለኹ። ንሕና እግዚኣብሔር ኣምላኸ ሎሚ ብሓንቲ ምኽንያት ኣብ ቅድሚኻ ንቐርብ ኣለና። ንሱ ኸኣ እግዚኣብሔር ኣምላኸ ጉዳይ ኣሕዋትና እዩ። ረኣዮም እግዚኣብሔር ኣምላኸ፣ ረኣዮም። ወኣቦየ ጾሮም እግዚኣብሔር ኣምላኸ ደጊም እቶም ተሰኪሞም ከይከዱ ናብቲ ኩሉ ብቑስሉ ክፍውሰና ዝሞተ መከራ ዝረኸበ ኢየሱስ ክርስቶስ እግዚኣብሔር ኣምላኸ ክጥምቱ፣ ናብኡ ዝጠመቱ ዘበሉ ኩሎም እግዚኣብሔር ኣምላኸ ክፍወሱ ቃልካ ኪዳንካ እሞ ኣምላኸ ከምኡ ኮነሎም ጽሊ ኣለኹ። ጎይታ ኣቦየ ሎሚ ጉዳይና ናባኻ ንቕርብ ኣለና። እግዚኣብሔር ኣምላኸ እዚ ንትን ክንብለካ ኣይንኽእልን፣ ናግር ንስኻ ግን ኣብኡ ኣምላኸ እትገብሮ ትፈልጥ ኣምላኽ ኢኻ። ትገብሮ ትፈልጥ ኣምላኸ ሎሚ እግዚኣብሔር ኣምላኸ ጉዳይ ኣሕዋትና ንዓኻ ነረክብ። ንሶም ብሰላም ከዱ፣ ንስኻ ጉዳዮም ከዓ ክትገብር፣ እዚ ኩሉ እግዚኣብሔር ኣምላኸ ከም ዝከኣል ኣሚንና ብስም ኢየሱስ ክርስቶስ ናባኻ ንቐርብ ኣለና። ክብሪ ኩሉ ንዓኻ ይኹን። ኣሜን። ሃና ጸልያ፣ ኣብ ቤት መቕደስ ጸልያ ክትከይድ ከላ ወዲኣቶ እያ ከይዳ። ማለተይ በቃ ወዲኣቶ። ድሕሪኡ ከምቲ ቃል ኣምላኽ በቃ ተወዲኡ። እቲ ትማሊ ዘሕለፈ፣ ትማሊ ኣይሰገርናን ዲና? እስኪ ሓቂ ክንደይ ሰብ ሰጊሩ ትማሊ? ትማሊ ሰጊርከ፣ ሎሚ እሙን እዩ እግዚኣብሔር። ንኹሉ ሳዕ እሙን እዩ እግዚኣብሔር ይመስገን። ተመስገን ትማሊ እዩ ዝሓለፍናዮ ክንብል ኢና። ብዙሕ ዓይነት ነገር ሓሊፍና ኣለና። በዓል ተመስገን ትማሊ ብዝሓለፍክዎ፣ ተመስገን ሎሚ ብዘለኽዎ፣ ተመስገን ጽባሕ ድሕሪ ጽባሕ ኩሉ ናትካ እዩ እሞ፣ ተመስገን ድማ ኢለ ንኹሉ እድምድሞ። ተመስገን ትማሊ ዝሓለፍክዎ፣ ተመስገን ሎሚ ዘለኹ ተመስገን። ጽባሕ ድሕሪ ጽባሕ ኩሉ ናትካ እዩሞ ተመስገን ድማ ኢለ ንኹሉ እድም ተመስገን እስኪ ተመስገን ትማሊ ዝሓለፍክዎ ተመስገን ሎሚ ዘለኽዎ ተመስገን። ጽባሕ ናይ መን እዩ? ኣሜን። ኩሉ ናትካ እዩሞ ተመስገን ድማ ኢለ ንኹሉ እድም ኣብቲ በሪኽ ምስ ብዙሕ በረኸት ደሓር ቁልቁል መንፈሳዊ ድርቀት ትጥውይዋይ መገዲ ህይወተይ ኮይኑንሎ ኩሉ ንትምህርተይ። ተመስገን ትማሊ ዝሓለፍዎ ተመስገን ሎሚ ዘለኽዎ ተመስገን። ጽባሕ ድሕሪ ጽባሕ ኩሉ ናትካ እዩሞ ተመስገን ድማ ኢለ ኩሉ እድም ትጸሎተይ ትጸሎተይ ንናሕሲ ዘይሓልፍ ናነባዕኩ ንበይነይ ዝልፍልፍ ዝራሕራሕካኒ መሲሉ ምስ ተራእየኒ ኣብ ሕቑፍኻ ጌርካ ኣቢድካኒ። ተመስገን ዝሓለፍ ተመስገን ሎሚ ዘለኹ ተመስገን። ጽባሕ ድሕሪ ጽባሕ ኩሉ ናትካ እዩሞ ተመስገን ድማ ኢለ ንኹሉ እድምድም። መሪር ሓዘን መሪር ሓዘን ኣትዩኒ ኣብ ልበይ ስኢነ እውን ከቢዱኒ ናብራይ ንጸልማተይ ስኻ ኣብራህካዮ ንብርሃነይ ኣዚኻ ኣድመቕካይ። እናጣቓዕና እስኪ ተመስገን ትማሊ ዝሓለፍ ተመስገን ሎሚ ዘለኽዎ ተመስገን። ጽባሕ ድሕሪ ጽባሕ ኩሉ ናትካ እዩሞ ተመስገን ድማ ኢለ ንኹሉ እድም ዝሓለፍናዮ ተመስገን ትማሊ ዝሓለፍናዮ ተመስገን ሎሚ ዘለናዮ ተመስገን። ጽባሕ ድሕሪ ጽባሕ ናይ መን እዩ? ኩሉ ናትካ እዩሞ ተመስገን ድማ ኢለ ንኹሉ እድምድም። ካብ ውርደት ናብ ክብረት ካብ ውርደት ናብ ክብረት ዘሰጋገረና ካብ ሞት እውን ናብ ህይወት ዘሰጋገር ካብ ውርደት ካብ ውርደት ናብ ክብረት ዘሰጋገረና ካብ ሞት እውን ናብ ህይወት። ስሙ ይባረኽ ስሙ ይባረኽ ኣሜን ስሙ ይባረኽ ስሙ ይባረኽ ስሙ ይባረኽ ስሙ ይባረኽ ስሙ ጎይታ ጎይታ ይባረኽ ጎይታ ይባረኽ ጎይታ ይባረኽ ጎይታ ይባረኽ። ካብ ውርደት ናብ ክብረት ዘሰጋገረና ካብ ሞት እውን ናብ ህይወት ዘሰጋገረና ካብ ውርደት ናብ ክብረት ዘሰጋገረና ካብ ሞት እውን ናብ ህይወት። ጎይታ ይባረኽ ጎይታ ይባረኽ ጎይታ ይባረኽ፣ ኣሜን። ጎይታ ይባረኽ፣ የሱስ፣ የሱስ ይባረኽ፣ የሱስ ይባረኽ፣ የሱስ ይባረኽ፣ የሱስ ይባረኽ። ጎይታ፣ ጎይታ ይባረኽ፣ ጎይታ ይባረኽ፣ ጎይታ ይባረኽ፣ እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለን ክቡር ስምካ ይባረኽ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለን ቅዱስ ስምካ። ዓብዪ ኣምላኽ እዩ። ንስኻ እወ ንስኻ በይንኻ እወ በይንኻ እግዚኣብሔር ኢኻ። ሰማይ ሰማያትን ሰራዊት ምድሪ ዝፈጠርካ፣ ኣሜን። ነዚ ኩሉ ብህይወት ንዓና እውን ዘንብር እተንብሮ ንስኻ ኢኻ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለን ቅዱስ ስምካ ይባረኽ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለን ክቡር ስምካ ይባረኽ። ንስኻ፣ ንስኻ በይንኻ፣ በይንኻ እግዚኣብሔር ኢኻ። ሰማይ ሰማያትን ምድሪ ዝፈጠርካ፣ ነዚ ኩሉ ብህይወት እተንብሮ ንስኻ ኢኻ። ኣሜን። እቲ ኣብ ልዕሊ ኩሉ በረኸትን ምስጋናን ዝበለ ክቡር ስምካ ይባረኽ። እቲ ኣብ ልዕሊ ኩሉ በረኸትን ምስጋናን ክብ ዝበለን ክቡር ስምካ ይባረኽ። ንስኻ፣ ንስኻ በይንኻ፣ በይንኻ እግዚኣብሔር፣ ኣሜን። ሰማይ ሰማያትን ሰራዊት ምድሪ ዝፈጠርካ፣ ነዚ ኩሉ ብህይወት እተንብሮ። ሰማይ ሰማያትን፣ ሰማይ ሰማያትን ሰራዊት ምድሪ ዝፈጠርካ፣ ነዚ ኩሉ ብህይወት ተንብሮ። እግዚኣብሔር ኣምላኽ ይባረኽ። ከመይ ኣለኹም ብሩኻት? ስም እግዚኣብሔር ኣምላኽ ብሩኽ ይኹን። ደሓን ዶ ኣለኹም? ካብ ሂውስተን ሰሙን ምጥፋእ ብጣዕሚ ነዊሕ ግዜ እዩ። እዚ ክነግረኩም ፈቱ። ምክንያቱ ትማሊ ክስቶ ክስቶ ብል ነይረ ነው። ሕጂ ህይወት ነይልሃኒ፣ ንስኻ እኮ ኢኻ ዘይነበርካ ተረዲእካ ኣሎ ኢልሃኒ። ለካ ኣነ እየ ዘይነበርኩ ሰንበት። It's nice to see you guys። ኣምላኽ ይባረኽ። ከመይ ኣለኹም? እቶም ብርሑቕ ኮንኩም ከዓ ትከታተሉና ዘለኹም ከመይ ኣለኹም? ብጣዕሚ ኢና ንፈትወኩም። እግዚኣብሔር ኣምላኽ ይባረኽ። ጎይታ ሰናይ እዩ፣ ሰናይ ገይሩልና ኣብዚ ኣለና። ኣሜን። እቶም ኣሕዋትና ኣብዚ እንዳመፁ እግዚኣብሔር ዘይረዳእና ነይሩሲ ኣበይ ምሃለና ምሽ? እግዚኣብሔር ኣምላኽ ይባረኽ። ጎይታ ሰናይ እዩ። ክንጽሊ ኢና ኩላህና። ጎይታ ኣምላኽ ነመስግነካ ኣለና ስለ ዝሃብካና በረኸት ኩሉ ካባኻ ይኮኑልና። ናተይ እንብሎ ዋላ ሓንቲ ነገር የብልናን። እዚ ብርግጽ ንፈልጥ እግዚኣብሔር ኣምላኽ እየ። እዚ ዘይተረድኦ እንተ ደኣ ኣሎ ኮይኑ ኣምላኽ ሎም መዓልቲ ክርድኦ ይጽሊ ኣለኹ። ምክንያቱ እግዚኣብሔር ኣምላኽ ጥዕና ዝሃብካና ወፊርና ክንኣቱ ዘኽኣልካና ንስኻ ኢኻ። እግዚኣብሔር ኣምላኽ ኣብ ኢድና እንሆ ዝተርፍ ህያብ ዝሃብካና ንስኻ ኢኻ። ስለ ዝሃብካና እግዚኣብሔር ኣምላኽ ተረዲኡና ክንህብ መንፈስ እግዚኣብሔር ኣምላኽ ስስዐን ይኣኽለኒ ዘይምባልን ካባና ክርሕቕ፣ ካብ ሕብረተሰበይ ክርሕቕ እግዚኣብሔር ኣምላኽ እጽሊ ኣለኹ። ካብ ኩሉ ህዝበይ እግዚኣብሔር ኣምላኽ እዚ ክርሕቕ፣ ተደናጋጻይ ክኸውን፣ ወሃባይ ለጋስ ክኸውን፣ ከም መጠን እቲ እግዚኣብሔር ኣምላኽ እንህቦ ክንድኡ ንስኻ ከም ተብዝሓልና ይፈልጥ ስለ ዝኾንኩ እግዚኣብሔር ኣምላኽ ረድኤትካ ኣይፈለ። ክብሪ ኩሉ ንዓኻ ይኹን። ጎይታ ብኢየሱስ ክርስቶስ ስም ኣሜን። እግዚኣብሔር ይባረኽ። ኣጋይሽ ዘለውኹምና በዓል መን ኣለኹም? ጋሻ ኣለኩም? ጋሻ፣ ዝሓለፈ ሰንበት ኣይነበርኩን ኣነ። ስለዚ፣ ጽቡቕ ጋሻ ኣሎ ብለኒ ኣሎ። መን እዩ? ሰላም በለና። ሰላም በለና። መን? ገብረ ህይወት፣ ከመይ ኣለኻ? እግዚኣብሔር፣ ሰምዓና እንዲያ። እ? ኑራ፣ ኦኬ፣ እግዚኣብሔር ኣምላኽ፣ እንኳን ብርዓት መርሓባ፣ ኣምላኽ ባረኽ፣ ኣምላኽ ኑራ። ጌታ ይባረኽ። ኦኬ። ካልእ ጋሻ የለን? ኣብዚ ቅድሚት ካልእ ጋሻ ኣለና። ያው ድሓር ክላለየና ይበዓሉ ተስፋ ገብር። ፓስተር መሓሪ ደበሳ ይበሃል። ካብ ሃገር እንግሊዝ፣ ዓባይ ብሪጣንያ እዩ መጺኡ። ኣብ ኤውሮጳ ምስ ከድኩ ኣብቲ ናይ ሕብረት ኣኼባ፣ ዓቢ ክስታይ ተሰሚዑኒ። ዓቢ ፍሉይ ዝኾነ ነገር ተሰሚዑኒ። እንታይ ማለት እዩ? ለካ በይንና ኣይኮንናን ዘለና ዝብል ነገር ብጣዕሚ ሰሚዑኒ። ነታ ሃገር ዝኸውንስ እግዚኣብሔርስ የዳሉ ኣሎ በቦትኡ ኢለሲ ንኣምላኽ ብጣዕሚ ኣመስጊነዮ። ከምዚ ጋሻኻ ኣይኮንኩን። መብዝሕቶም ኣይፈልጦምን ነይረ። ሻዕና መጀመርያ እንተረኣና ምሳኻ ከማን ምሽ። ግን ከምዚ በቃ ወዲ ገዛ ኮይነሲ ከም ልበይ ነይረ። ኣምላኽ ይባረኽ። ጽቡቕ ግዜ ነይሩና። ሓውና ፓስተር መሓሪ ነቲ ናይ ኤውሮጳ ዘሎ ሕብረት፣ ሓላፊ እዩ፣ ማለት ንሱ እዩ ኣቦ ወንበር። ኣብ ኤውሮጳ ጽቡቕ ግዜ ነይሩና። ኣብዚ ኣብ ኣሜሪካ እውን ብጣዕሚ ጽቡቕ ግዜ ነይሩና። ሓደ ጽቡቕ ነገር ይኸውን ኣሎ ክነግረኩም። ጽቡቕ ነገር ዝኸውን ዘሎ እንታይ እዩ? ኤውሮጳን ኣሜሪካን ሲ ብባሕሪ እዮም ተፈላልዮም፣ ሓቀይ ዶ? ሕጂ ግና እንታይ ይብሉ ኣለዉ? ባሕርስ ምኽንያት ኣይኸውንን እዩ፣ ሓደ ክንከውንና ተባሂሉ ብሓደ ክንሰርሕ ተወሲኑ ኣሎ። ከም ሓንቲ ሕብረት፣ ከም ሓንቲ ቤተክርስትያን ኮይንና፣ ክንዓዪ ተባሂሉ ኣሎ። ከምኡውን ማእከላይ ምስራቕን፣ ኣፍሪቃን ዝበሃል፣ ምስራቕ ኣፍሪቃን ማእከላይ ኤሽያን እንታይ ዝበሃል? ሚድል ኢስት፣ እ? ማእከላይ ምብራቕ ዝበሃል ቦታ ብሓንሳብ ኮይንና ንሰርሕ። ምስቶም ኣብ ዓዲ ዘለውን ጽቡቕ ዝኾነ ሕብረት ኣሎ። ገርመኩም፣ እግዚኣብሄር ኣብ ሃገርና ብዙሕ ጽቡቕ ነገር ይገብር ኣሎ። ንሕና ኣይኮንናን ንሪኦ፣ እሱ ግና ይሪኦ ኣሎ። ሓንቲ ቃል ብጣዕሚ ተንከፈትኒ ኣብቲ ሕብረትና፣ እንታይ ነይራ? ፓስተር ኣብርሃም ተዛረባ እያ። ደቂ እስራኤልስ እንታይ ገብሩ ነይሮም? የእውዩ ነይሮም ናብ እግዚኣብሄር። ስለ መከራኦም ብጣዕሚ የእውዩ ነይሮም። እግዚኣብሄር ግና በቲ ንመን የዳሉ ነይሩ? ንሙሴ የዳሉ ነይሩ። ኣይገርመኩምን? ስለዚ ንሕና ነእዊ ንህሉ ሎሚ ስለ ሃገርና፣ ስለ ህዝብና፣ ስለ ኩሉ ዝኸይድ ዘሎ እግዚኣብሄር እንታይ ከም ዝገብር ዘሎ ኣይንፈልጥን ኣለና። ስለዚ ተስፋ ኣይንቑረጽ። ተስፋና ሙሉእ እዩ። እግዚኣብሄር ኣምላኽ ይባረኽ። ኣሜን። እወ፣ ብዙሕ ጽቡቕ ነገር፣ ዘገርም ነገር ሰሚዕና ኣብዚ ዝሓለፈ እዋናት። ብጣዕሚ፣ ብጣዕሚ ዘገርም፣ ዘገርም ብዙሕ ነገራት ሰሚዕና። ንኣምላኽ ከዓ ነመስግኖ ኣለና። ኣይገደፈናን፣ ዘይገድፍ ኣምላኽ ስለ ዝኾነ። እግዚኣብሄር ኣምላኽ ይባረኽ። ፓስተር መሓሪ ደሓር ንስብከት ክመጽእ ከሎ ባዕሉ ከላልየናዮ መን ምዃኑ፣ ኣበይ ከም ዝነብር፣ እንታይ ከም ዝገብር፣ ከላልየናዮ። እዚ መሰረታዊ ትምህርቲ ክርስትና እትምሃሩ ኣሕዋትን ኣሓትን፣ ሎም መዓልቲ ኣይትጅመርና፣ ዝመጽእ ዘሎ ሰንበት እያ ክትጅመር። በጃኻትኩም ንገርዎ ንሓውና ሓብትሽ፣ ንምሃር። ትምህርቲ፣ ፍልጠት ካብዙ ነገር እዩ ዘገላግለካ። ነቲ ትኣምኖ ነገርሲ እንተፈለጥካዮ እዩ ዝበለጸ ዝኸውን። ስለዚ ንምሃር፣ ኣምላኽ ባርኩም፣ ንዕኡ ንገርዎ። እቲ ዓመታዊ ኣኼባና ብዕለት 14 ኖቨምበር ክኸውን እዩ። ኣይነብል፣ ኣይንረስዓዮ። ንዳለው ክሳዕ ሽዑ። እግዚኣብሔር ኣምላኽ ባረኽ። ብዙሕ ናይ ትምህርቲ መጽሓፍ ቅዱስ ወይ ከዓ ባይብል ስታዲ ግሩፕስ ኣሎ ብቦትኡ። እቲ ዝርዝር ዝመጽእ ዘሎ ሰንበት ክንነግረኩም ኢና። ኣብ ፔርላንድ ዘለኹም እንዳ ሓውና ስዩምን ሚልካን ተጀሚሩ ኣሎ። ብሽጎርላንድ ዘለኹም እንዳ ፈቨንን ሄርሞንን ተጀሚሩ ኣሎ። ተጀሚሩ ዘይኮነስ ይቃተል ኣሎ። ሳውዝ ዌስት ዘለኹም ካንኻ እንዳ ሓውና ዘለኣለምን ሰላምን ተጀሚሩ ኣሎ። ኣብ ጥቓ ሂልክሮፍ ዘለኹም ከ እንዳ ሙሴን ደቦራን ኣሎ፣ ኩሉ ግዜ ከይትርስዑ። እንደገና ባዚ ሓደ ወገን ዘለኹም ከ እንዳ ሓውና ስፋሃን ቲቲን ኣሎ። ኣብ ላንተርን ዘለኹም ከ እንዳ ሓውና ዮሃንስ ጠበቓ ኣብኡ ኣሎ ማለት እዩ። ሕረ ከይትርስዕዎ። ዝረሳዕኹ እንተሎ ድሓር ግዜ ክምሎ። ኣምላኽ ባረኩም፣ ተባረኹ። ሓንቲ ኣናውንስመንት፣ ፓስተር ረሲዑ ኣሎ መስለኒ። ሎም መዓልቲ ኣናውንስ ገይርዋ ነይሩ ዝሓለፈ ግዜ። እቶም ንትምህርቲ ቤት ንደቅና ስኮላርሺፕ ዝምልከትን ብዛዕባ ከመይ ገይሮም ሬዙሜ ከም ዝጽሕፉ ዝምልከትን ስልጠና ኣላትና ናይ 1 ሰዓትን ፈረቓን ትኸውን። ደቂ ዘለውኹም ብሕልፊ ሃይ ስኩል ገለመለ ብስርዓት የድልየኩም እዩ። ወለዲ ምስኦም ክትኮኑ ንመክር። ንሕና ደስ ዝብለና ተዳልዩ ኣሎ እቲ ትምህርቲ። ዘልክዕ ድሕሪ ፕሮግራም ሻሂ ምስ ሰተና ኣብ ኣኸላ ሰዓት 1 እያ ክትጅምር። ኣብ ልበይ ሓንቲ ቃል ትመጽእ ነይራ እድቐኔት። ዳኒ፣ እታ ጥቕሲ ኣላ፣ ሓንቲ ጥቕሲ ካብታ መጨረሻ መዝሙር ንላዕሊ ብሓንሳብ ከንብባ ኢና እሞ እታ መዝሙር ናብኣ እየ ክኸይድ። ኢሳያስ 43 ካብ 1 ክሳዕ 3። ብሓቂ ክጽሊ ከለኹ ስለዚ ፕሮግራም እዚ ኣብ ልበይ ዝመልአት መዝሙር እያ፣ ቃል እያ። ብሓንሳብ ከነንብባ። ሓደ፣ ሰለስተ። ሕጂ ግና ኣታ ያዕቆብ፣ እቲ ዝፈጠረካ፣ ኣታ እስራኤል፣ እቲ ዝደኮነካ ከምዚ ይብል፣ ተበጀካ እየ እሞ ኣይትፍራሕ፣ ብስምካ ጸዋዕኩኻ፣ ንስኻ ናተይ ኢኻ። ብማያት ምስ ትሓልፍ ምሳኻ ክኸውን እየ፣ ብወሓይዝ ምስ ትሳገር ኣይከጥሕለካን እዩ፣ ብሓዊ ምስ ትኸይድ ኣይክትነድድን ኢኻ፣ ሃልሃልታ ሓዊ እውን ኣይክህሙኸካን እዩ። ኢሳያስ 43 ካብ 1 ክሳዕ 3። ከም ብሓድሽ ክንብላ። ኣብ ሓዊ ትኣቱ እሞ ክልተ ነገር እዩ ንሰብ ዘፍርሕ። ኣነ ኣማውታ ዘፍርሕ ከም ማይን ከም ሓውን ኣነ እንድዒ ኣብ ሓንጎለ የለን። እቲ ዘፍርሕ ነገር ሓውን ማይን ክመጸካ ይኽእል ኢሉ ሓቂ። ኣብኡ ግና ንስኻ ግና ሓንቲ ትኸውን ኢኻ። እቲ ንሲድራቅ፣ ሚሳቅ፣ ዓብድነጎ ዘድሕን ኣምላኽ ኣምላኽካ እዩ፣ ኣምላኸይ እዩ። ከም ብሓድሽ ከነንብባ ኢና ማለተይ። I don't know መን እዩ ብሓዊ ዝሓልፍ ዘሎ ኣይፈልጥን እየ። መን እዩ ህዝብና ግና መን እዩ ከብ ውሒዝ ብሓዊ ዘይሓልፍ ዘሎ ሕጂ? ከምዚ ይብል፣ ሕጂ ግና ኣታ ያዕቆብ እቲ መን ዝፈጠረካ፣ ኣታ እስራኤል እቲ እንታይ ይብለካ ኣሎ? ከምዚ ይብል፣ ተበጀካ እየ እሞ፣ ከም ብሓድሽ ተበጀካ እየ እሞ ኣይትፍራሕ፣ ብስምካ ጸዋዕኩኻ፣ ንስኻ ናተይ ኢኻ። ብማያት ምስ ትሓልፍ ምሳኻ ክኸውን እየ፣ ብውሒዝ ምስ ትሳገር ኣይከጥሕለካን እዩ፣ ብሓዊ ምስ እትኸይድ ኣይክትነድድን ኢኻ፣ ሃልሃልታ ሓዊ እውን ኣይክህምኸካን እዩ። ኣሜን። ድሕሪኣ ዘላ መዝሙር። ትግሁር ሓዊ ብቶን ዝተኣጉደ ሸውዓተ ዕጽፊ ኮይኑ እኳ ተነደደ፣ ንስኻ ምሳይ ስለ ዘሎኻ ኣብኡ እሕጎስ ዝዝምር ኮይና ኣብቲ ውሽጡ፣ ኮይና ኣብቲ ውሽጡ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት እናዘለልኩ ሓልፎ፣ እናዘለልኩ። እግዚኣብሔር፣ እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ትኸዶ ካብ ዓወት ናብ ዓወት እናዘለልኩ ሓልፎ። ናብ ንሕስያ ዘይብሎ ዝተኣስሩ ኣናብስ ደርብዮም ዓጸውኒ ታሪኸይ ክድምስስ። መልኣኽካ ልኢኽካ ኣፎም ዓጾኻለይ፣ ዘይባህርዮም እምበር ኮኑ መጻውተይ፣ ኮኑ መጻውተይ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ። ኣሜን፣ ኣሜን፣ ኣሜን። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት እናዘለልኩ ሓልፎ፣ እናዘለልኩ ሓልፎ። እግዚኣብሔር ወ እግዚኣብሔር ሓይለይ ኢኻ፣ ውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት ዘለልኩ ሓልኩ። ሕልሙ ኣጨኒቕዎ፣ ሕልሙ ኣጨኒቕዎ፣ ንጉስ ተናወጸ፣ ምዝካሩ ስኢኑ፣ ሰብ ክቐትል መረጸ፣ ንህይወተይ ከጥፍእ ስምዒት። እቲ ምስጢር ገሊጽካ ንኽብረይ ኮነለይ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት ናዘለል። ትግሁር ሓዊ፣ ትግሁር ሓዊ ኣብ እቶን ዝተኣጉደ ሸውዓተ ዕጽፊ ኮይኑ እኳ ተነደደ። ንስኻ ምሳይ ስለ ዘለኻ ሕጎስ ዝዝምር ኮይነ ኣብቲ ውሽጡ፣ ኮይነ ኣብቲ ውሽጡ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት ናዘለልኩ ሓልፉ። እግዚኣብሔር፣ እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት። ናብ ንሕስያ ዘይብሎም፣ ናብ ንሕስያ ዘይብሎም ዝተኣስሩ ኣናብስ ደርብዮም ዓጸውኒ። ታሪኸይ መልኣኽካ ንስኻ ግና መልኣኽካ ልኢኽካ ኣፎም ዓጾኻለይ። ዘይባህርዮም እምበር ኮኑ መጻውተይ፣ ኮኑ መጻውተይ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት ናዘለልኩ ሓልፉ። ኩነታት ተመሰለ ኣሕዋተይ፣ ኩነታት ተመሰለ ኣምላኽ ዝራሕርሓኒ፣ ግን ኣብ ንእስነተይ ናብ ምርኮ ዝደርበየኒ። ለካ ነቶም ዝጸንዑ ዝሕልዉ እምነቶም ፍልይ ኣቢልካ ብዓወት ትመርሖም፣ ብዓወት ትመርሖም። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት ናዘለልኩ ሓልፉ፣ ናዘለልኩ። ነዛ መዝሙር ክጽሕፋ ከለኹ እታ ኣዝየ ዝፈተኽዋ ፓርት ክነግረኩም እየ። ትግሁር ሓዊ ኣብ እቶን ዝተኣጉደ ሸውዓተ ዕጽፊ ኮይኑ እኳ እንተነደደ፣ ንስኻ ምሳይ ስለ ዘለኻ ኣብኡ እዩ እቲ ሓጎስ ዘሎ። ኣብቲ ሓዊ ኮይንካ ሓጎስ ኣሎ። ምኽንያቱ የሱስ ምሳኻ ኣሎ። እቲ ብሓዊ ክትሓልፍ ከለኻ ኣነ ኣይሓድገካን ዝብል፣ እቲ ብማዕበል ክመጽእ ከሎ ኣይሓድገካን ዝብል እግዚኣብሔር እሙን፣ እሙን፣ እሙን እዩ። ካልኦት ግን ዓይኒ የብሎምን፣ ዓይኒ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን። ብኣ መዝሙር ዘሚርና እናጣቓዕና ክንውድእ ኢና፣ ናብ ቃል ኣምላኽ ክንከይድ ኢና። ዓይኒ ኣለዎም። እታ ቁጽሪ 2 ነበረት። ዓይኒ ኣለዎም ኣይ ኩላትና ነዚ ጎይታ ክብሪ። ኣሜን፣ ኣሜን፣ ኣሜን። ዓይኒ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን። ዓይኒ ኣለዎም ኣይርእዩን፣ ኣማልኽቲ ኣህዛብ ከንቱ እዮም። ህያው እዩ እቲ ኣነ ዘምልኾ፣ ህያው እዩ እቲ ኣነ ዝሰግደሉ፣ ህያው እዩ እቲ ናተይ ጎይታ፣ ህያው እዩ የሱስ። ህያው እዩ እቲ ኣነ ዘምልኾ፣ ህያው እዩ እቲ ኣነ ዝሰግደሉ፣ ህያው እዩ እቲ ናተይ ጎይታ፣ ህያው እዩ። እስኪ ዓይኒ ኣለዎም፣ ዓይኒ ኣለዎም ኣይርእዩን፣ እዝኒ ኣለዎም ኣይሰምዑን፣ ዓይኒ ኣለዎም ኣይርእዩን፣ ኣማልኽቲ ኣህዛብ ግን ህያው እዩ፣ ህያው እዩ እቲ ኣነ ዘምልኾ፣ ህያው እዩ እቲ ኣነ ዝሰግደሉ፣ ህያው እዩ እቲ ናተይ ጎይታ፣ ህያው እዩ የሱስ፣ ህያው እዩ እቲ ኣነ ዘምልኾ፣ ህያው እዩ እቲ ኣነ ዝሰግደሉ፣ ህያው እዩ እቲ ናተይ ጎይታ፣ ህያው እዩ። ኣብቲ ልዕል ዝበለ፣ ኣብቲ ልዕል ዝበለ ተረአ በይንኻ፣ ዝፋን ናይ ልበይ ዝውነንካ እስኻ፣ ክብረይ፣ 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 ጎይታ የሱስ። እናፀዋዕና ኣብቲ ልዕል ዝበለ፣ ኣብቲ ልዕል ዝበለ፣ ኣሜን፣ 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 ተረአ በይንኻ፣ ዝፋን ናይ ልበይ ዝውነንካ እስኻ፣ ክብረይ፣ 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 ጎይታ። ኣብቲ ልዕል ዝበለ፣ ኣብቲ ልዕል ዝበለ ተረአ በይንኻ፣ ዝፋን ናይ ልበይ ዝወነንካ እስኻ፣ ክብረይ፣ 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 ጎይታ የሱስ። ኣምላኸይ እስኻ ኢኻ፣ ኣምላኸይ እስኻ ኢኻ። ኣሜን፣ ኣሜን። ኣምላኸይ እስኻ ኢኻ፣ ኣምላኸይ እስኻ ኢኻ፣ ንጉሰይ እስኻ ኢኻ፣ ንጉሰይ እስኻ ኢኻ፣ ንጉሰይ እስኻ ኢኻ፣ ንጉሰይ እስኻ ኢኻ፣ ጎይታይ፣ ጎይታይ እስኻ ኢኻ፣ ጎይታይ እስኻ ኢኻ፣ ጎይታይ እስኻ ኢኻ፣ ጎይታይ። ኣብቲ ልዕል፣ ኣብቲ ልዕል ዝበለ ተረአ በይንኻ፣ ኣሜን፣ ዝፋን ናይ ልበይ ዝወነንካ እስኻ፣ ክብረይ፣ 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 ጎይታ የሱስ ተመስገን። ኣብቲ ልዕል ዝበለ፣ ኣብቲ ልዕል ዝበለ ተረአ በይንኻ፣ ዝፋን ናይ ልበይ ዝወነንካ እስኻ፣ ኣሜን፣ ክብረይ፣ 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 ጎይታ። ንመወዳእታ፣ ኣሜን። ኣብቲ ልዕል ዝበለ፣ ኣብቲ ልዕል ዝበለ ተረአ በይንኻ፣ ዝፋን ናይ ልበይ ዝወነንካ እስኻ፣ ክብረይ፣ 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 ጎይታ የሱስ ተመስገን። ኣብቲ ልዕል ዝበለ፣ ኣብቲ ልዕል ዝበለ ተረአ በይንኻ፣ ኣሜን፣ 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 ዝፋን ናይ ልበይ ዝወነንካ እስኻ፣ ክብረይ፣ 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 ጎይታ የሱስ ተመስገንለይ። እስኪ ክብሪ ነዚ ጎይታ ሃቦ እስኪ ካብ ልቢ። እግዚኣብሔር ይባረኽ። ኣሜን። ሰላም ንኹላትኩም ይኹን። ደሓን ዶ ኣለኹም? እንቋዕ ገጽኩም ረእኹ። እግዚኣብሔር ሰናይ እዩ። ለካ ኣብ ዝኸድካዮ ናቱ ዝኾኑ ወገን ናይ ኣምላኽ ኣለዉ እዮም። ኣሜን። እንቋዕ ስድራ ቤት ኣምላኽ ኮንና እስከ በሉ ጎይታ ይመስገን። ኣሜን። ኢየሱስ ጎይታ እዩ። ስሙ ተባረኸ ይኹን። ናብ ቃል ኣምላኽ ቅድሚ ምእታውና ጎይታ ተመስገነ ይኹን። እግዚኣብሔር እንታይ ይገብር ኣሎ ኣብ ዙርያና? ኣዒንትና እግዚኣብሔር ክኸፍቶ ናይ ኩላትና ጸሎት ይኹን። ብዙሕ ግዜ እግዚኣብሔር ዝገብሮ ነገር ንኸነለልዮ ንሽገር ኢና። እግዚኣብሔር ግን ካብ ስራሕ ደው ኣይበለን፣ ክንደይ ኣለኹም ትኣምኑ? እግዚኣብሔር ካብ ስራሕ ደው ኣይበለን። እምባቆም ሽግር በፂሕዎ፣ መከራ በፂሕዎ፣ ዓመፅ በዚሑ፣ ክፍኣት በዚሑ፣ እግዚኣብሔር ሓዲግና እዩ። እንታይ ዝኸውን ዘሎ ዝብል ዓቢ ሕቶ ነይርዎ እዩ። እግዚኣብሔር ግን እንታይ ኢልዎ? እግዚኣብሔር ዝገብሮ ዘበለ ዝፈልጥ ኣምላኽ እንድዩ። ስለዚ እንታይ ኢልዎ? እግዚኣብሔር ሲ ክገብር ይኮነን ኢልዎ፣ ይገብር ኣሎ ኢልዎ። እግዚኣብሔር ይገብር ኣሎ። ጎይታ ተመስገነ ይኹን። እዚኣ ምስ ተረድአ ግን እንታይ ኢሉ ሽዑ? ኣብ መሐለዊየይ ኮይነ እንታይ ክገብር እየ? ክጽበየ ኢሉ። ነቲ ምሳኹም ዘሎ እስከ ስፍራኻ ኣይትሕደግ በልዎ። ጻድቕ ብእምነት ይነብር በልዎ። ኣሜን። ኢየሱስ ጎይታ እዩ። ስለዚ ጎይታ ይመስገን ብቐረባ ኣዒንትና ተኸፊቱ ተሪእናዮ። እቲ እግዚኣብሔር ክገብሮ ዝደለዮ ነገር፣ ዝገብሮ ዘሎ ነገር እንተ ደኣ ኣዒንትና ከፊትና ክንሪኦ ጀሚርና፣ ቋንቋና ይልወጥ። ጎይታ ተመስገነ ይኹን። ናይ እግዚኣብሔር ነገር ክንርኢ ምስ ጀመርና፣ ንሰባት ድማ ንምጽናዕ ንኸውን። ኤርምያስ እውን ተሸጊሩ ነይሩ ይኮነን? ኩነታቱ ክሪኦ እንከሎ፣ ንህይወቱ ክሪኣ እንከሎ፣ ዘይመስል ነገር እዩ እቲ እግዚኣብሔር ዝብሎ ዝነበረ። ሓንቲ ነገር ግን እንታይ ገይሩ ኤርምያስ? እቲ ንሱ ብስጋ ዝሪኦ ዘይኮነስ፣ እቲ እግዚኣብሔር ዝሪኦ ነገር ምስ ረኣየ፣ እግዚኣብሔር ከዓ እንታይ ኢልዎ? ኤርምያስ፣ ጽቡቕ ርኢኻ። ኣሜን። እግዚኣብሔር ዝሪኦ ክንርኢ ክንጅምር እንከለና፣ እግዚኣብሔር ብድድ ኢሉሲ፣ ቴክ ፋይቭ እዩ ዝብለካ። ሃባስከ ቴክ ፋይቭ። ጽቡቕ ርኤኻ፣ ንቓለይ ድማ ክተግሃሉን ከም ዝፍጸም ድማ ክገብሮ ኢሉ። ጎይታ ተመስገነ ይኹን። ስለዚ እግዚኣብሔር ብዙሕ ነገር ይገብር ኣሎ። እሞ ኣብ ምድርና ጎይታ ተመስገነ ይኹን፣ ኣብ ህዝብና ኣብ ዝተፈላለየ ቦታ ኮይንና ንሪኦ ዘለና፣ ኣብዚ ዓዲ ዝረኣናዮ ድዩ፣ ኣብ ኤውሮጳ ንሪኦ ዘለና ድዩ፣ ኣብ ካልእ ክፍሊ ዓለም፣ እግዚኣብሔር ካብ ስራሕ ደው ኣይበለን። ኣሜን። እዛ ዓመት እዚኣ እስከ በሉ፣ ናይ ምሕዳስ ዓመት እያ፣ ናይ ለውጢ ዓመት እያ። ኣሜን። መዝሙር ዳዊት 23 ፍቕዲ 3 እንታይ ትብል ኣላ? ንሱ ንነፍሰይ እንታይ ገብራ? የህድኣ ማለት እንታይ ማለት እዩ? ይሕድሳ ኢልዎ ዘሎ ኣብ ሓድሽ ትርጉም ትግርኛ። እስከ በሉ ምሳይ፣ እግዚኣብሔር በሉ። ንሱ ንነፍሰይ የህድኣ። ምእንቲ እንታይ? ምንታይ? ምእንቲ ስሙ ክብል ድማ ብመገዲ ጽድቂ እንታይ ገብረኒ? ይመርሓኒ ኢሉ ማለት እዩ። ጎይታ ተመስገነ ይኹን። ክንደይ ኣለኹም ምንቕቓሕ ትጽበዩ ዘለኹም ኣብ ምድርና? ምንቕቓሕ ትጽበዩ ዘለኹም? ሕራይ ጎይታ ይባረኽ። ሕጂ ግን ኣነ ንክትጽበዩ ይኮንኩም ዝብለኩም። ኦልሬዲ እቲ ምንቕቓሕ ኣትዩ ኣሎ። ኣትዩ ኣሎ። እግዚኣብሔር ብዙሕ፣ ፓስተር ከምኡ ክብል ጸኒሑ፣ ብዙሕ ነገር ይገብር ኣሎ። ኣብ ዓድና ዝኸውን ዘሎ ነገር ካብቲ ንሓስቦ ንላዕሊ፣ ካብቲ ንጽበዮ ንላዕሊ እግዚኣብሔር ይገብር ኣሎ። ኣስመራ ተኸይድኩም ኣብ ሓንቲ እንዳ ሻሂ እንተ ደኣ ሰብ 10 ኣለዉ ኮይኖም፣ ካብቶም 10ስ እቶም ሸውዓተሲ ኣመንቲ እዮም ተባሂሉ። ሓንቲ ናይ ኣባይቲ ወርሒ ኣይትጸንሕን እያ፣ ቀልጢፋ እያ ትመልእ። ኔክስት ከዓ ከምኡ ገብሩ፣ ኔክስት ከዓ ከምኡ ገብሩ። እግዚኣብሔር ይገብር ኣሎ። ኣብዚ ክዛረቦ ዘይደልዮ ነገር ብዙሕ ኣሎ። እግዚኣብሔር ካብ ስራሕ ደው ኣይበለን። እንታይ ይብሉና እዞም ኣስመራ ዘለዉ? ንዓኹም ደኣ ንጽበ ኣለና እምበር ንሕናስ እቲ ምንቕቓሕሲ ኣቲና ኣለና ይብሉ። ተኣምራት ዝገብር እግዚኣብሔር እዩ። እዛ ዓመት እዚኣ ናይ ምንታይ ዓመት እያ? ካብ ናትና ኣጀንዳ ኣውፂኡ እግዚኣብሔር ሰማያዊ ነገር ክንሓስብ ገይርና ኣሎ። ጎይታ ተመስገነ ይኹን። ብብዙሕ መገዲ ማለት እዩ። ቀደም ኣይትቕረበኒ፣ ኣይትሓዘኒ፣ እታ ናተይ፣ ናተይ ዝበሃል ዝነበረ፣ ሎሚ ግን ነዚ መንፈስ እንዳሰበሮ እዩ። ጎይታ መስገን። ንኤውሮጳ መጺኹምና፣ ንሕና እውን መጺና እኮ። ካብኡ ስለ ዘውፃና እዩ። ኣብ መጽሓፍ ቅዱስ ክልተ ሰባት ኣለዉ። ሕጽር ብዝበለ እቲ ከመይ ከም ዘሎ ክንነግረኩም። እዞም ክልተ ሰባት እዚኦም ኣብ ታሪኽ መለክዒ እዮም። ናይ ሓደ ዘመን መለክዒ ሰባት እግዚኣብሔር የቐምጥ እዩ። ዳዊት ኣብ ዘመኑ ናይ ቅንዕና፣ ናይ ንጽህና፣ ሓሳብ ኣምላኽ ናይ ምፍጻም መለክዒ ነይሩ። ናይ ዳዊት መገዲ ዝኸዱ ኩላቶም እንታይ ይብል? ከም ኣቦኦም እንታይ ይብሎም ነይሩ? ዳዊት ብቕንዕና ስለ ዝኸዱ እግዚኣብሔር ድማ ኣቕንዓሎም ይብሎም ነቶም ነገስታት። ናይ ክፉእ መለክዒ ድማ ነይሩ። መን ይመሲልኩም እዚ? የሮብዓም። ሽሙ ኣይጥዑም፣ ስርሑ ኣይጥዑም። የሮብዓም ወዲ መን እዩ ዝብሎ? ወዲ መን እዩ? ረሲዕኹማ? መን? ኖ፣ ኖ። ሕባጥ ዘላታ እያ። ኣይኮነን። ሰበኽቲ እዚ ክጠፍኦም ከለኹም እዮም ዝገብሩ። ሕራይ እሞ ክግንጽላ እየ ማለት እዩ። ኢየሱስ ጎይታ እዩ። ኣሸጋሪት ሽም እያ። መልእኽተይ ንሱ ኣይኮነን፣ ግን ትንክፍ ተበልክዋ ሰናይ። ወይ ኣብ መጽሓፍ ቅዱሰይ እውን የለን። ኖ፣ ኖ። እስከ፣ እ? ወዲ መን? ኣይኮነን። ኣይኮነን። እ? ወዲ መን? ናባጥ። ጎይታ ባርካ። ናባጥ ኢልካ ዲኻ? ወዲ ሓባጥ እየ ዝብሎ ኣነ። ንሰባት ወይ ጥጡሕ ቦታ ትገድፍ ወይ ሓበጥ ኢኻ ትገድፍ። እዚ ሰብ እዚ ካብ ርእሱ ሓሊፉ ንወለዶ ዘይከውን ሰብ እዩ ነይሩ። ተገድሶ ብዛዕባ ርእሱ ጥራሕ እዩ። ከይከዱኒ፣ ሓዙኒ፣ ገደፉኒ፣ ብፍርሃት ተዋሕጠ። ዘመኑ ኩሉ እንታይ ነይሩ? እግዚኣብሔር ክጽውዖ እንከሎ ጽቡቕ ነገር ዝረኣዮ ነይሩ፣ ግን ኣብ ርእሱ ዝውከል ዝነበረ ሰብ እዩ። ናይ እግዚኣብሔር ሰብ በሉ እስከ፣ ሙሉእ ብሙሉእ በሉ፣ ኣብ እግዚኣብሔር እዩ ዝውከል። እተን ነጥብታት እንተ ደኣ ርኢኹመን እግዚኣብሔር ኢልዎ፣ እዛ ክትብላ ጸናሕካ ዳኒ፣ ከምዚ እንተገበርካ፣ ከምዚ እንተገበርካ፣ ከምዚ እንተገበርካ፣ ኣነ ኸኣ ምሳኻ ክኸውን እየ። ቁልፊ። ንርእሱ ኣይኮነን፣ ንቤተሰቡ ኣይኮነን፣ ነታ ምድሪ ኣይኮነን። ርእሱ ጠፊኡ፣ ቤተሰቡ ጠፊኦም፣ ሕማቕ መመሰሊ ኮይኑ። ጽቡቕ መመሰሊ ይግበረና እግዚኣብሔር። ንብዙሕ እዋን ከሸግረና ጸንሐ ኣብ ቤተ ክርስቲያን ኤርትራ እንታይ እዩ? እቲ እግዚኣብሔር ዝሃበኒ ቃል መንፈስ የሮብዓም እዩ። ሕጂ ግን ነዚ ዝወቅዕ ወለዶ እግዚኣብሔር ኣተሲኡ ኣሎ። ጎይታ መስገን። ካብ ናትና ኣጀንዳ ወፂና ሰማያዊ ነገር እንገብረሉ ዘመን እዩ። ጎይታ ተመስገነ ይኹን። ናይ እግዚኣብሔር ወገን ዝኾነ ዝፍለየሉ ግዜ እዩ። ጎይታ ተመስገነ ይኹን። ኣብ ምኽሩ የውዕለና ብል ነይሩ ፓስተር ተወልደ ሓይሎም። ኣብ ምኽሩ የውዕለና መመሊሱ። ኣሜን። ስለዚ ጎይታ ባረኽ። ደስ ዘብል ነገር ይኸውን ኣሎ። ሓሳቡ ጥራሕ ክንገብር ንእግዚኣብሔር ንጸበዮ። ነቲ ምሳኹም ዘሎ ሓንሳእ ሕዝ ኣብልዎ እስከ። ስምዓኒ በልዎ። ብዝሓለፍካ ሕለፍ በልዎ። ስፍራኻ ኣይትሕደግ። ንእግዚኣብሔር ሃዲእኻ ተጸበዮ በልዎ። ነቲ ብመገዱ ዝሰልጠሉ እከይ ሰብ እንታይ ትግበር? ኣይትቕናዕ። ንእግዚኣብሔር ሃዲእኻ ተጸበዮ። ንእግዚኣብሔር ምጽባይ እንታይ ኢልዎ ኤርምያስ? ሰናይ እዩ ኢልዎ። ንተስፋ እግዚኣብሔር እንታይ ምግባር? ሃዲእኻ ምጽባይ ሰናይ እዩ ኢልዎ። ስለዚ ብዙሕ ነገር ይኸውን ኣሎ ማለት እዩ። እዛ ዓመት እዚኣ ትኸውን ነገር ኣላ። ጎይታ ተመስገነ ይኹን። ሓሳብ ኣምላኽ ኣብ ምድርና ኣብ ህዝብና ዝነግሰሉ ግዜ እዩ። እዚ ቀንጠመንጢ ትሰምዕዎ ነገራት ንሱ ግደፍዎ፣ ጸላኢ ዘምጽኦ መዳናገሪ እዩ። መጨረሻ እስከ ኤክስፔክት በልዎ፣ ኣንኤክስፔክትድ በልዎ። ካብቲ ንሕና ንሓስቦን ንልምኖን እንታይ ኢሉ? ኖ፣ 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 ኖ። ኣይንስገር። ካብቲ ንሕና ንሓስቦን ንልምኖን እንታይ ዝብል መጽሓፍ ቅዱስ? ኣታ እዚ እምብዛ ገለ ዝብል ቃል ኣስተብህሉሉ። እግዚኣብሔር ክገብር ከሎ ተራ ነገር ኣይገብርን እዩ። ህይወት ጥራሕ ይኽበኩም ድዩ ኢልና? እንታይ ኢሉ? ኣሜን፣ ኣሜን። ፈትዋ እያ ነዚኣ። ህይወት ምስ ምንታይ? ምስ ተረፉ እየ። ካብቲ ንሕና ንሓስቦን ንልምኖን ከኣ እንታይ ክገብር ክከኣሎ እዩ? እምብዛ ዝበሃል ቃል ኣሎ። እምብዛ እስከ በልዎ። እግዚኣብሔር ክበካ እንከሎ በቃቕ ኣይኮነን። ኣብዚሑ እዩ ዝህበካ። ካብ ከብድኹም ሲ እንታይ ድሉ? ሩባ እኳ ይበለን። ጨቐቕ እንተ ደኣ ኮይኑ ናይ ጎይታ ኣይኮነን። ንሱ ግን ኣብዚሑ እዩ ዝህብ። ኣብዚሑ ጸጋ ይህብ ኢልዎ። ጎይታ ተመስገነ ይኹን። ስለዚ ካብቲ ንሕና ንሓስቦን እንታይ እምብዛ ኣዕዚዙ ክገብር ዝከኣሎ ኣምላኽ እዩ። እዞም ደረፍቲ ካበይ እዮም ወሲዶሞ ክከኣሎ ኢሎም ዝደርፉ ንሰብ? እግዚኣብሔር እዩ ዝከኣሎ። ግን እምብዛ እንታይ ኣዕዚዙ ክገብር ዝከኣሎ እዩ። ሕጂ እስከ በሉ ኤክስፔክት በሉ፣ ኣንኤክስፔክትድ በሉ። ተጸበዩ በቃ። ንእግዚኣብሔር ሃዲእኻ ተጸበዩ ኢልዎ ኣሎ። እግዚኣብሔር ክትስእ እንከሎ ድማ ጎይታ ተመስገነ ይኹን። ነገር ኩሉ በቦቱ እዩ ዝሕዝ። ስለዚ እዛ ዓመት እዚኣ ፍልይቲ እያ። ኣብ ብዙሕ ንሪኦ ኣለና። ምስ ፓስተር ድዩ? By the way, I love your pastor. ሲምፕል ሰብ ፈቱ እየ ኣነ። ጎይታ ተመስገነ ይኹን። እግዚኣብሔር ባረካ። I love you. ኣቤት እንጆይ ክንገብሮ መደቀሲ ከዓ ብሓንሳእ እዮም ሂቦምና፣ ግደፍዎ። ማይ ጋድ፣ ሃይማኖት ቅትል ኣቢልና የቐኒና። ህይወት ኢና ቀኒና። ጎይታ መስገን። ኢየሱስ ጎይታ እዩ። ኣብ ዘለናዮ እምበኣር እንተስእ፣ ኣብ ዘለናዮ እንተስእ። ጎይታ ተመስገን። ንስኻ ህያው ኢኻ በልዎ። ተዛረበኒ በልዎ። ብናይ ተምሃራይ መንፈስ ክሰምዓካ ደግፈኒ ንበሎ። ተመስገን እግዚኣብሔር። ኣንታ ዘይትርስዕ እግዚኣብሔር፣ እትዝክር እግዚኣብሔር፣ ኣይሓድገካን ዕሽሽ እውን ኮቶ ኣይክብለካን እየ ዝበልካ ኣቦ፣ ነመስግነካ ኣለና። ንስኻ ምሳና ስለ ዝኾንካ፣ ሰባት ብዝሓለፎ ይሕለፍዎ፣ እግዚኣብሔር ምሳኻ ዝኾኑ ሰባት፣ ንስኻ ምስኦም ዝኾንካ ሰባት፣ ኩሉ ግዜ ወእግዚኣብሔር ስለ ተስግሮም ነመስግነካ ኣለና። ናይ ምድርና ነገር ወእግዚኣብሔር ሰናይ ዘበለ ነገር ስለ ዘለካ፣ ጽቡቕ ዘበለ ነገር ካባኻ ስለ ዘለና ነመስግነካ ኣለና። እዚ ዓመት እዚ ድማ ናይ ምሕዳስ ዓመት እዩ ኢልካ ኣለኻ እሞ፣ እግዚኣብሔር ኣምላኽ ኣቦ፣ ኣንበጣ ሓሰኻ ዝበልዖ ዓመታትና ኩሉ እግዚኣብሔር ኣምላኽ ኣቦ ብሰናይ ነገር ስለ ተሕድሶ፣ ብጽቡቕ ነገር ስለ ትኽሕሰና እግዚኣብሔር ነመስግነካ ኣለና። ጎይታ ንስኻ ንቓልካ እሙን ኢኻ። ሕጂ ድማ ንቓልካ ንጽዋዕ ኣለና እግዚኣብሔር ኣምላኽ ኣቦ። ነቲ ንዘለኣለም ኣብ ሰማያት ዝጸንዐ ቃል፣ ንቓለይ ክተግሃሉ እየ ዝበልካ እግዚኣብሔር ኣምላኽ ኣቦ፣ እዚ ምሸት እዚ ዘድልየና ነገር ንስኻ ትፈልጥ ኢኻ እሞ፣ ወእግዚኣብሔር ካብ ቃልካ ዝተላዕለ ሓርነት ክኸውን እጽሊ ኣለኹ። ምፍታሕ ክኸውን እጽሊ ኣለኹ። ቃሉ ልኢኹ ፈወሶም ተባሂሉ ኣሎ እሞ፣ ወእግዚኣብሔር ፈውሲ ንዘድልዮ ሰብ ፈውሲ ክረክብ። ወኣምላኽ እንሆ ኣብ ጉድጓድ ዘሎ ንህይወቱ እግዚኣብሔር ዝጸልአ ሰብ እንተሎ እውን፣ እዚ ምሸት እዚ ካብ ዘለዎ ኩነታት ከተውጽኦ። ንእግዚኣብሔር ተዓጊሰ ተጸበኽዎ፣ ንሱ ናባይ ደኒኑ ኣውያተይ ሰምዐ ከም ተባህለ፣ እዚ ምሸት እዚ ኣውያት ህዝብኻ ክትሰምዕ እጽሊ ኣለኹ። ካብ ዝኣተውዎ ጉድጓድ ከተውጽኦም ብስም ኢየሱስ እጽሊ ኣለኹ። እዛ መዓልቲ እዚኣ ኣብ ህይወቶም ፍልይቲ መዓልቲ ጌርካ ክትጥቀመላ። እግዚኣብሔር ኣምላኽ ኣቦ፣ ከም ፈጣሪ ጥራሕ ዘይኮነ ከም ኣቦ ክፈልጡኻ፣ ናይ ኣቦ ምግላጽ ክትበና እዚ መዓልቲ እዚ ንጽሊ ኣለና። ውሉድ ኣምላኽ ንበሃልሲ እቲ ኣቦ ከመይ ዝበለ ፍቕሪ ኣፍቀረና፣ ከምኡ ድማ ኢና ተባሂሉ ኣሎ እሞ፣ እዚ ፍቕሪ እዚ መመሊስካ ክትገልጸልና እጽሊ ኣለኹ። ብናይ ተማሃራይ መንፈስ ክንሰምዓካ ርድኣና። ብነገር ኩሉ ንስኻ ክበር፣ ብስም ኢየሱስ። እስኪ ሓዝዎ ነቲ ምሳኹም ዘሎ ሕጂ። ስማዕ በልዎ፣ ብዘይ እምነት በልዎ፣ ሓደ እኳ ናብ ኣምላኽ ክመጽእ ዝኽእል የለን እሞ፣ እምነት የድልየካ ኣሎ። ብዘይ እምነት በልዎ፣ ካብ እግዚኣብሔር ክትቅበል ኣይትኽእልን ኢኻ። እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎ፣ ነቶም ዝጽበይዎ ድማ ዓስቢ ከም ዝህቦም ክኣምን ይግብኦ እዩ። ኣማኒ ማለት ከኣ እምነት ዘለዎ ማለት እዩ። ስምዓኒ በልዎ፣ ሕጂ ሓዝዎ ጸቢቕኩም እስከ። ስምዓኒ በልዎ፣ ስምዓኒ፣ ስምዓኒ፣ ስምዓኒ። እምነት ኣገዳሲ እዩ በልዎ። እምነት ካብ ምስማዕ እዩ። ምስማዕ ድማ ካብቲ ብኢድካ ዘሎ መጽሓፍ እዩ። ካብ ቃል ኣምላኽ እዩ። በል ስምዓኒ በልዎ። ጠምትዎ ሕጂ። ደሓን ጸሎት ኣይኮንኩን ዝብል ዘለኹ። ጠምትዎ። ጠምትዎ። ጸቢቕኩም ጠምትዎ። ስምዓኒ በልዎ። ስምዕኒ በልዎ። ኢየሱስ ጎይታ እዩ። Whatever you do በልዎ ሕጂ። In Christian life በልዎ። Do it by faith with excellence በልዎ። And make sure enjoy it በልዎ። ክርስትና በልዎ። ኢንጆይ ክትገብሮ ኢኻ ተጸዊዕኻ በልዎ። ክርስትና ሃይማኖት ኣይኮነን። ኢንጆይ፣ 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 ኢንጆይ። በል ስምዓኒ በልዎ ሕጂ። Whatever you do በልዎ። In Christian life, do it by faith with excellence and make sure enjoy it በልዎ። But በልዎ። Don't try to do። ኧረ ጠምትዎ፣ ጠምትዎ። እዚኣ ዋና ቁልፊ እያ እዚኣ። But በልዎ። Don't try to do anything without God በልዎ። ኣሜን። ብጀካይ ኢሉ ንሱ ገለ ክትገብሩ ኣይትኽእሉን ኢኹም። ክገብር ተኾይኑ ንሱ እዩ ዝገብር። ውሉድ ኣምላኽ ብምንታይ ይምራሕ? መንፈስ ኣምላኽ። ስለዚ don't try to do በልዎ። Anything without God በልዎ። I love you ኢልኩም ኮፍ በሉ። ጎይታ ይባረኽ። ኢየሱስ ጎይታ እዩ። ሃሌሉያ። እግዚኣብሔር ሓራ ምእንቲ ከውጻናሲ ውጻት ሓራ ኢና ኢሉ። ክርስትና ናይ ሓርነት ስፍራ እዩ። ኣብ ሓርነት ኢኻ ትነብር። ሓራ ወጺእኹም ክነስኹምሲ ተመሊስኩም ናብ ባርነት ክትኣትዉ ንምንታይ የድሊ ኢሉ ኣሎ። ሓርነት ዘይብሉ ህይወት እንተ ደኣ ኮይኑ ክርስትና ኣይኮነን። ክርስትና ነጻነት ኣለዎ። ሓራ ምእንቲ ክንከውንሲ ክርስቶስ እንታይ ገይርና እዩ? ሓራ ኣውጺና እዩ። መንፈሳዊ ህይወት ብሩኻት ትሰርሖ ኣይኮነን። መንፈሳዊ ህይወት ነገራት ኣላጊብካ ተምጽኦ ኣይኮነን። መንፈሳዊ ህይወት ምስ ጎይታ ብምጥባቕ ጥራሕ ዝመጽእ እዩ። ናብቲ ሓቂ ዝኾነ ጉንዲ ናብኡ ዝለገበ ሰብ ህይወት እዩ ዘለዎ። ጎይታ ተመስገነ ይኹን። ሃይማኖት እስከ በሉ ማእሰርቲ እዩ። ለውጢ ካብ ውሽጢ እዩ ዝጅምር። ክርስትና ድማ ተመክሮ እዩ። ክርስትና ካልኦት ስለ ዝበልዎ ዘይኮነ፣ ንስኻ ባዕልኻ ዝጠዓምካዮ፣ ዝረኣኻዮ፣ ዝዳህሰስካዮ፣ ክርስቶስ ንዓይ ህይወት እዩ እትብሎ ህይወት ዘለዎ ሰብ እዩ። ክርስትና ተመክሮ እዩ ብሩኻት። ብዛዕባ ኣምላኽ ብዙሕ ሰሚዕኻ ክትከውን ትኽእል ኢኻ። ዝዓበናሉ ሕብረተሰብ፣ ቤተሰብና፣ ወለድና ብዛዕባ ኣምላኽ ብዙሕ ነጊሮምና ጽቡቕ ኣሎ። ግን እቲ ዝብልዎ ከምኡ ድዩ ብህይወትካ? ክርስትና ካልኦት ብዝብልዎ ኣይኮንካን ትኸይድ፣ ባዕልኻ ርኢኻ፣ ጥዒምካ፣ ዳህሲስካ እወ ከምኡ እትብሎ ናይ ህይወት ተመክሮ እዩ። ንክርስቶስ ባዕልኻ ዲኻ ትፈልጦ? ብዛዕባ ክርስቶስ ክትሕተት እንከለኻ፣ ክርስቶስ ንዓኻ እንታይ እዩ? ጎይታ የሱስ ክርስቶስ እታ ዓባይ ዝሓተታ ሕቶ፣ ሰባት እንታይ ይብልዎ ኣይኮነን፣ ንስኻ እንታይ ትብል? እዛ ሕቶ እዚኣ ናይ ህይወትካ ለውጢ፣ ኣብ ህይወትካ ሙሉእ ክርስቶስ እንታይ ምዃኑ ንዘለኣለምነት ትውስነካ እያ። ክርስቶስ ንዓኻ መን እዩ? ንክርስቶስ ከመይ ኢና ንፈልጦ? ንእግዚኣብሔር ከመይ ኢና ንፈልጦ? ብዙሕ ብዛዕባኡ ንሰምዖ ኣብ ቃል ኣምላኽ ዘየለ፣ ናቱ ባህሪ ዘይኮነ ወይ ፍርቂ ዝኾነ ባህሪ ኣምላኽ ኢና ንገልጽ። ንኣምላኽ ግን ከመይ ኢና ክንፈልጦ ዘለና? ኣብ ቤተ ክርስቲያን ዝዓበኻ ክትከውን ትኽእል ኢኻ። ቀሺ ወዲ ቀሺ ክትከውን ትኽእል ኢኻ። ንክርስቶስ ግን ባዕልኻ ዶ ትፈልጦ ኢኻ? ክርስትና ስበሉ ተመክሮ እዩ። ኣምላኽ ሕያዋይ ምዃኑ እንታይ ግበሩ ኢሉ? ንዑ ረኣዩን ቴስት ትገብሩ እዩ። ትጥዕሞ እዩ። ጎይታ ተመስገነ ይኹን። እዮብ እኮ ብዙሕ ለፍሊፉ እዩ ዘመኑ። ብዛዕባ ኣምላኽ ዝነበሮ ስእሊ ተዛብዐ እዩ ነይሩ። ኣበይ እሞ እንተዝወርድ ሕጂ በቃ ኣነ ብመገደይ ከምዚ ዝኾንኩ፣ ከምዚ ገይረ ዘይፈልጥ፣ ኣምላኽ ይዕገስ እዩ። ርእሱ ክገልጸልካ እግዚኣብሔር ይጽበ እዩ። ኣብ መበል 42 ምስ በጽሐ ሽዑ እንታይ ኢሉ እዮብ? ዘይፈልጦ ብዙሕ ነገር ተዛሪበ ኢሉ። ብሰማዒት እዝኒ ብዛዕባኻ እንታይ ገይረ ነይረ? ብዙሕ ሰሚዐ ነይረ። ሕጂ ግና ለውጢ ናይ ህይወት መጽያ። ጎይታ ተመስገነ ይኹን። ሕጂ ግና እንታይ ኢሉ? ኣዒንተይ ርእየናኻ እየን። ምርኣይ ዝበሃል ኣሎ ኣብ ክርስትና። ምፍላጥ ዝበሃል ኣብ ክርስትና ናይ ኣእምሮ ኣይኮነን። ናይ ውሽጢ ርትዒ፣ ናይ ውሽጢ ለውጢ እዩ። ጎይታ ተመስገነ ይኹን። ኣብ ቤተ ክርስቲያን ይዓብየ፣ ብመዝሙር ይዓብየ። ኣብ ገዛና ጸሎት ኣየበኩርን እዩ። መዝሙር ኣሎ ለይትን መዓልትን። መዓልቲ መዓልቲ ፕሮግራማት ተፈላለየ ኣሎ። ካብቲ ዝገርመኩም ግና ንየሱስ ኣነ ይፈልጦን እየ። በደይ ገይረ እየ ዝፈልጦ። ኣደይ ጸላይት እያ ነይራ። መዝሙር ዝምር፣ ቤተ ክርስቲያን ይኸይድ፣ ህይወት ግን ኣይብሉ። ቁሩብ ብርሃን ነይሩ፣ ናይ ውሽጢ ለውጢ ግና እወ ዝብሎ ነገር ኣይነበረን። ኢየሱስ ናይ መን ኣምላኽ እዩ ነይሩ? ናይ ኣደይ እዩ ነይሩ፣ ናተይ ኣይኮነን። ኣብ 84 ገለ ኩነታት ኣጓኒፍኒ ሜዳ ምስ ከድኩ፣ ኩነታት ባረንቱ 84 ገጹ ከቢድ ኩነታት ኣብ ዝነበረሉ፣ ሞት ከባቢ ኣብ ዝነበረሉ ግዜ፣ ሎሚ ምሳይ ዝወዓለ ብጻየይ ኣይነብርን እዩ። ናይ ሞት ፍርሃት እዩ ከቢብኒ። ክትመውት ኢኻ ዝብል፣ በቃ ናትካ ነገር ተወዲኡ እዩ ዝብል። ናይ ብሓቂ ጸሎት ዝጽልያ ሰብ መኣስ መሲልኩም? ጽብብ ምስ በለቶ። ኣብ ኢሳያስ እንታይ ኢሉ ሲ? ቅጽዓትካ ምስ በጽሖም ሲ ሰላሕ ኢሎም። ትፈልጥዋ ዲኹም? በዓል ኣደይ ክብላኻ ከለዋ ሰላሕ ኢልካ ሕለፍ ይብለካ ኣሎ። ኣበይ ሽዑ ዝጽለ ጸሎት? ሎሚ ጥራሕ ኣውጻኒ በቃ። እግዚኣብሔር ክምልሰልካ ይኽእል እዩ። ብድሕሪኡ ግን ምስኡ ዘለካ ነገር ከመይ ይቕጽል? ጸልየ፣ እንታይ ኢለ ጸልየ መሲልኩም? ኣይረሳዕን እየ ብህይወት። ኣታ ኣደይ ትፈልጠካ ኢየሱስ ኢለ። ካብዚ ኣውጻኒ፣ ክስዕበካ እየ፣ ከገልግለካ እየ ኢለ። ናይ ልበይ ጸሎት። ድሕሪ ክልተ ሰሙን ኣብ ድፋዕ እንከለኹ ንመጀመርታ ግዜ ድምፂ ኣምላኽ ይሰምዕ። መሓሪ ይብለኒ። ሰዓት 3 ወጋሕታ ዋርድያ ወፂኡ። እታ ጋንታና ኣብ ድፋዕ ኣትያ ዘላ። ማንም ሰብ የለን። ግለጽ እንተበልኩ ዙርያይ ማንም ሰብ የለን። ከምዚ እዋን ክትወፅእ ኢኻ፣ ምስ ስድራኻ ድማ ክትራኸብ ኢኻ ኢሉ ርስዐዮ። እግዚኣብሔር ከም ዝዛረበኒ ግን ፈሊጠ እየ። ኩነታት እንዳኸፍአ ኸይዱ፣ እንዳኸፍአ ኸይዱ። ኣምላኽ ግን ህያው እዩ፣ ጎይታ ተመስገነ ይኹን። እዚ ሕጂ ዝነብሮ ዘለኹ ናይ ሽዑ ግዜ ውሳኔ እዩ። ክርስትና ውሳኔ እዩ ብሩኻት ኣሕዋተይ። ባዕልኻ ትምከሮ ህይወት እዩ። ሱዳን ምስ ኣተኹ መጀመርታ ነገር ዝደለኽዋ እንታይ እያ? መጽሓፍ ቅዱስ። ከሰላ ምስ ኣተኹ እንዳ ካቶሊክ ቸርች ጥራሕ ነይሩ ሽዑ ናይ ሓበሻ ፖስታ ብኡ ኢና ንጥቀም ነርና። ከይደ እዮም ንእሽተይ ነይረ። ኣባቴ ኢለ እዮም መጽሓፍ ቅዱስ ደልየ ኢሎም ጥምት ኣቢሎምኒ። በዚ ሎሚ መንእሰይ መጽሓፍ ቅዱስ ዝብል ሕራይ ዝወደይ ኢሎም ሂቦምኒ። ሽዑ ንእሽተይ ስለ ዝነበርኩ ደቂ ኣስመራ ግሩፕ ኢና ብሓንሳእ ንድቅስ ሰራኮባ እዩ። በቃ ከምዚ ጴንጠ ከይብሉኻ ገለ ከይብሉኻ ከኣ ኣላ እንድያ ቁሩብ ስጋ። ስለዚ ኣመኽንየ እየ ተረፍ ክዳን ክሓጽብ እየ። ግን መጽሓፍ ቅዱስ ከንብብ ምእንቲ እየ። መብራህቲ ናይ ጽርግያ እዩ ነይርና። ገዛ ይነበሮ እቲ መብራህቲ ራኮባ እዩ ናትና ገዛ። እታ መንጸፈይ ኣብኡ እየ ዘውፅኣ። ካብ ዘፍጥረት ጀሚረ ከንብብ ጀሚረ። ለይቲ ሶም ክድቅሱ ከለዉ መንጸፈይ ኣብታ ናይ ፓሎ ናይ ጽርግያ ኣብኣ ገብራ። ካብ ዘፍጥረት ጀሚረ ንመጀመርታ ግዜ ክበርሃለይ ጀሚሩ። እግዚኣብሔር ለካ ከምኡ እዩ ክብል ጀሚረ። ንግሆ እንታይ ክጽሊ ከም ዘለኒ ክነግረኒ፣ ብዛዕባ መጻኢ ገለ ክዛረበኒ ጀሚሩ። እዚ ኣምላኽ እዚ ህያው እዩ እየ ዝብለኩም ዘለኹ። ሃይማኖት ኣይኮነን፣ ክርስትና ተመክሮ ኣለዎ። ኣብዚ ግና ደው ኣይብልን እዩ። ምዕባይ ዝበሃል ከ ኣሎ። ውሉድ ኣምላኽ ብምንታይ ይምራሕ ኢልዎ? ካብቲ ሓደ ምልክት ውሉድ ኣምላኽ ምዃንካ እንታይ እዩ? ብመንፈስ ኣምላኽ ምምራሕ እዩ። መዓልቲ መዓልቲ ምስ ጎይታ ዘለካ ሕብረት ወሳኒ እዩ። ኣብ ሓደ ደው ተደኣ ኢልካ ይብሉ እዞም መምሃራን ክዛረቡ ከለዉ፣ ኖ፣ ኖ፣ ደሓና ኣብኣ እየ ዘለኹ ተኢልካስ ትጎድል ኣለኻ ማለት እዩ። ክርስትና ግና ምውሳኽ ምዕባይ ዝበሃል ነገር ኣሎ። ኣሜን። እታ ቀዳመይቲ ኣፍ ደገ ግን እንታይ እያ? ናብ ክርስቶስ ብምንታይ ክትመጽእ ኣለካ? ብእምነት። ናብ ጎይታ ክትመጽእ እንከለኻ እንታይ የድልየካ? እምነት የድልየካ። ኣብ ሮሜ ምዕራፍ 1 ፍቕዲ 16 እንታይ ኢሉ ኣሎ? ወንጌል ኢሉ ምሽ ንዝኣምን ንዘበለ ኩሉ እንታይ ኢልዎ ኣሎ? ሓይሊ ኣምላኽ ወይ ከዓ ዘድሕን ሓይሊ ኣምላኽ እዩ ኢልዎ ኣሎ። እዚ ወንጌል እዚ ናይ ርእሱ ሓይሊ ኣለዎ። ንሰብ ክልውጥ ዝኽእል፣ ንሰብ ሰብ ክገብሮ ዝኽእል ናይ ባዕሉ ሓይሊ ኣለዎ። ወንጌል ናትካ ወሰኻ የድልዮን እዩ። ኣሜን ዶ ብሩኻት? እዚ ወንጌል እዚ ንሰባት ዝልውጥ፣ ጀነሬት ዝገብር፣ ሓድሽ ፍጥረት ዝገብረካ ናቱ ናይ ባዕሉ ሓይሊ ኣለዎ። ጎይታ ተመስገነ ይኹን። ስለዚ እንታይ ዘድልየካ? ነቲ ወንጌል ዝብለካ ከም ዘለዎ እንታይ ግበሮ? ውሰዶ። ወንጌል እንታይ ኢሉ? ሌላን ጉሌላን ብዘይብሉ ንዝኣምን ንዘበለ ኩሉስ ዘድሕን እንታይ ኢልዎ ኣሎ? ሓይሊ ኣምላኽ እዩ። ወንጌል ተዘይኮይኑ ካልእ ከድሕነካ ኣይክእልን እዩ። ስርዓት ኣየድሕነካን እዩ። ባህሊ ኣየድሕነካን እዩ። ወንጌል ጥራሕ እዩ ንሰብ ክልውጦ ዝኽእል። እዚ ነግረኩም ዘለና ቃል ብስራት ኢሉ ኣሎ። ሰብ ክሰምዕ እንተ ደኣ ኮይኑ ክሰምዖ ዘለዎ ንምንታይ እዩ? ወንጌል እዩ። ኣሜን ዶ ብሩኻት? እንታይ ኢልና ግን ሽዑ እስከ ኣንብቡለይ። 1:16 ኣይሁዳዊ ጽርኣዊ ምስ በለ እንታይ ኢሉ? ወንጌል ንዝኣምን ዘበለ ኩሉ ዘድሕን ሓይሊ ኣምላኽ እዩ ኢሉ። እሺ፣ ሓድሽ ትርጉም ትግርኛ ዝሓዘ ሰብ ኣሎ? ኣሃ፣ ኣነ ከመወከሲ ጥቀመላ እየ። ጎይታ ባርካ። ንጽርኣዊ፣ ንዝኣምን ዘበለ፣ ኣሜን። ዘየሕፍር ነገር እንተሎ ወንጌል ጥራሕ እዩ። ጎይታ ተመስገነ ይኹን። ቀጺላ ዘላ ኣንብበለይ፣ 17። ኣስተብህሉላ። 17። እሺ፣ ከምቲ እንታይ? ኣይሰማዕኹን ብሩኻት። ከምቲ ጽሑፍ። ዝኾነ ይኹን እቲ ጽሑፍ እንታይ ይብል? መልሲ እያ እዚኣ፣ ጎይታ ተመስገነ ይኹን። ኣቦይ ቀሺ እንታይ ኢሎም ኣይኮነ፣ ፓስተር እንታይ ኢሉ ኣይኮነ፣ ኣቦይ ከምዚ እዩ ዝብል ነይሩ ኣይኮነ፣ ኣደይ ከምዚ እያ ትብል ነይራ ኣይኮነን። እቲ ጽሑፍ ከ እንታይ ይብል? እዚኣ ለውጢ ናይ ህይወት እያ፣ ጎይታ ተመስገነ ይኹን። ኣብ ቃል ኣምላኽ ብምሉእ ተዳሪኹሞ እንታይ እንዳገበረ እዩ ዝመጽእ? ኢየሱስ ክርስቶስ ባዕሉ እኳ ጽሑፍ ከምዚ እዩ ዝብል። ካብ ርእሱ ኣይኮነን ዝዛረብ ነይሩ። እቲ ጽሑፍ ዝብሎ እንተ ደኣ ክትእዘዞ ጀሚርካ ኣብ ህይወትካ ፍረ ኣሎ፣ ለውጢ ኣሎ፣ ጎይታ ተመስገነ ይኹን። እቲ ጽሑፍ ሲ እንታይ ኢሉ ኣሎ? ጻድቅ ግና ብምንታይ ይነብር? ብእምነት ይነብር። እቲ ጽድቂ ኣምላኽ ድማ ካብ እምነት ናብ እምነት ብኡ ይገሃድ። ኣብ ሓድሽ ትርጉም እንተዝሓዝኩም ተረኢኹማ እንታይ ትብል ኣሎ? እቲ ጽድቂ ኣምላኽ ሲ ካብ መጀመርታ ክሳዕ መወዳእታስ ብምንታይ ኢልዎ? ብእምነት እዩ። ኣሜን ዶ እዚኣ ክሰምዕ? ካብ መጀመርታ ክሳዕ መወዳእታ ጽድቂ ኣምላኽ ብምንታይ እዩ? ብእምነት እዩ። ብኻልእ ኣይኮነን። ክርስትና እስከ በሉ፣ ብእምነት ትጅምሮ፣ ብእምነት ትጓዓዝ፣ ብእምነት ከኣ ትውድእ። እቶም ጎይታ ተቐበልኩም ሲ ካብቲ ሓደ ሚስ ንገብሮ እንታይ እዩ? እቲ ምድሓንና ንርስዖ። ብኸመይ ከም ዝደሓንና ንረስዖ እሞ ኣብቲ ማእኸል ምስ በጻሕና ሲ ፈንጠርጠር ክንብል ንጅምር ባዕልና። ብመንፈስ ምምራሕ ማለት በሉ ብእምነት ምምራሕ ማለት እዩ። ፍልልይ የብሉ። ውሉድ ኣምላኽ ብመንፈስ ኣምላኽ ምራሕ ክብል ከሎ ብእምነት ናይ ቃሉ ይምራሕ። ነቲ ቃሉ ኣሚንካ እወ ኢልካ ምኻድ እዩ። ብዙሕ ግዜ ክርስትና ኮምፕሊኬት ንገብሮ እንታይ እዩ? ባዕለይ ክንብል ከለና፣ ካብ እምነት ክንወፅእ እንከለና። እታ ዝጠዓመት ናይ ክርስትና ተመክሮ መኣስ እያ ተደኣ ኢልኩም፣ ባዕለይ ትብሎ ነገር ገዲፍካ ኢድካ ክተልዕል ከለኻ። ኣሜን። እግዚኣብሔር ብጀካኻ ካብዚ ከውፃኒ ዝኽእል፣ ከድሕነኒ ዝኽእል የለን ኢልካ ኢድካ ምስ ኣልዓልካ ንሱ ክሰርሕ ይጅምር። ዘመርቲ ዶ ከምኡ ኢሎም ኣሎ? ናይ ሰብ መወዳእታ፣ ናይ እግዚኣብሔር መጀመርታ። እምነት ኣገዳሲ እዩ። ጎይታ ተመስገነ ይኹን። እምነት ግና እንታይ ይኸውን እዩ? ይዓቢ እዩ። እዚ መሰረታዊ ነገር እዩ። ደሓን ክደግመልኩም። እምነት ትዓቢ እያ። እምነት ኣብ ሓደ ደው ኣይትብልን እያ። ክትዓቢ ተደኣ ኮይና ኸኣ ክትገብሮ ዝግብኣ ነገር ኣሎ እሞ፣ ኣርባዕተ ደረጃታት ናይ ክርስትና ቅልጥፍ ኢለ ንዐን ክገልጸን እየ። ቀዳማይ መልእኽቲ ዮሃንስ ምዕራፍ 1 ዘላ፣ ቀዳማይ መልእኽቲ ዮሃንስ ምዕራፍ 1። ካብ ቁጽሪ 1 ጀሚርና እንተ ደኣ ርኢናዮ እንታይ ይብል? እቲ ካብ መጀመርታ ዝነበረ፣ ንሕና እንታይ ዝገበርናዮ? ደግፉኒ ብሩኻት። እንታይ? እምነት ካብ ምንታይ እዩ ዝጅምር? ምስማዕ እዩ ዝጅምር። እታ መጀመርታ ተመክሮ ናይ ክርስትና ምስማዕ እያ። ምስማዕ። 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 ንኽትርኢ ቅድም እንታይ ክትገብር ኣለካ? ክትሰምዕ ኣለካ። ኣብ ምስማዕ ግና እታ ቀዳመይቲ ደረጃ ናይ ክርስትና እንታይ እያ? እታ ኣፍ ደገ ምስማዕ። ብኻልእ ኣዘራርባ ምእማን። እምነት ካብ ምንታይ ይመጽእ ኢልዎ ኣሎ? ካብ ምስማዕ። ብዙሕ ነገራት ኣዋህሊልና ኣለና፣ ብተፈላለየ መገዲ ሰሚዕና ኣለና። እታ ምስማዕ ግና ክትሓልፍ ክትክእል ኣለዋ። እቲ ዝሰማዕኻዮ ናብ ምርኣይ ተዘይመጽዩ ሃይማኖት ኮይኑ ጥራሕ ይተርፍ። እቲ እንታይ ዝኾነ? እንታይ ዝገበርናዮ? ሕጂ ናብ ካልኣይቲ ሰጊርካ ኣለኻ። ኣብታ ቀዳመይቲ ቁሩብ ከስምረላ። ምስማዕ እኹል ኣይኮነን። ካብ ምስማዕ ሰብ ክሓልፍ ኣለዎ። ናይ ኢዮብ ኣምጺኤልኩም ኣለኹ። ኢዮብ ብዛዕባ ኣምላኽ ዝነበሮ ዝረኣዮ ዘይኮነ እንታይ ዝገበሮ እዩ? ዝሰምዖ እዩ። ካልኦት ዝበልዎ እዩ። ጌጋ ዝኾነ ምስሊ። You know፣ ቆልዑት እንከለና ብዛዕባ ኣምላኽ ዝነበረና ስእሊ መቸም ዘገርም እዩ። ኣባጅጎ ክበሃል እንከሎ ነዊሕ ሰብኣይ፣ ጭሕሚ ዘለዎ፣ ነዊሕ በትሪ ሒዙ፣ ገለ ክትገብር እንከለኻ ኳሕ ዝብለካ። እግዚኣብሔር ክበሃል ከሎ ግለፎ፣ እቲ ንህቦ ሽም ገሊኡ ኸዓ ግለፍዎ፣ ኣባጅጎ፣ ማይንዶ ጀርግሓዮ። ባይዘወይ ኣባጅጎ ዝበሃል ኣብ መጽሓፍ ቅዱስ የብልና። ኣባ ጉንባሕ፣ ኣባ ጅጎ፣ ኣባ ገለመለ ዝበሃል ኣሎ። እዚ ካልእ እዩ። ኣብ ቃሉ ግን ከምኡ ዝብል ኣሎ ዶ ኢልና እቲ ጽሑፍ ቸክ ንግበር። እግዚኣብሔር ህያው እዩ፣ ስሙ ተመስገነ ይኹን። ስለዚ ብዛዕባ ኢዮብ ዝነበሮ ስእሊ እንታይ እዩ ነይሩ? ሰባት ዝብልዎ እዩ። እስከ 42 እሞ እዛ ክፍሊ ሓዝዋ። ኢዮብ 42 ናብኣ ክኣቱ። ሓዝዋ፣ ቀዳማይ መልእኽቲ ዮሃንስ። መጽሓፍ ኢዮብ 42። መጽሓፍ ኢዮብ 42። ሕጂ እየ ጅምር ዘለኹ ፓስተር። ኣብ ከምዚ ፓስተር ሲሪየስ ምዃኑ ፈሊጠ ኣለኹ። ደሓን። 42። ኩሉ ከም ትኽእልን ኢሉ ቁጽሪ 2፣ ነቲ ዝመደብካዮ ኸኣ ዝኽልክለካ ከም ዘየልዎ እፈልጥ ኣለኹ። ብዘይ ፍልጠት ነቲ ምኽርኻ ከጸልምቶ፣ ነቲ ምኽሪ ዘጸልምቶ መን እዩ? ስለዚ እየ ኣነ ነቲ ዘየስተውዓልክዎ ንኣይ እምብዛ ዘገርም ዝኾነ ዘይፈልጦ ነገር ተዛሪበ ኢሉ። 42 ምዕራፍ ክሳዕ ዝውድእ ዘይፈልጦ ነገር፣ ብዛዕባ እግዚኣብሔር ሲ ዘይፈልጦ ነገር ዝዛረብ። ቁጽሪ 4 እንታይ ይብል ሽዑ? ክዛረበካ ስምዓኒ ኾታ፣ ኣነ ክጠይቐካ ንስኻ እውን መሃረኒ ይብል። ብሰማዒት እዝኒ ብዛዕባኻ እንታይ ገይረ ነይረ? ሰሚዐ ነይረ። ምስማዕ እታ ቀዳመይቲ ኣፍ ደገ ናይ ክርስትና እያ። እታ ካልኣይቲ ግን ዝሓወይ ጠቐሳ እንታይ እያ ትብል? ነቲ ሰማዕናዮ ዝረኣናዮ ምርኣይ ትመጽእ። ፍቕዲ 5፣ ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግና ዓይነይ ሪኣትካ። ስለዚ ንርእሰይ እፍንፍን ኣለኹ፣ ኣብ ሓመድን ሓሙሽትን ኮይነ ኸኣ እንታይ ገብር ኣለኹ ኢሉ? እንሳሕ ኣለኹ ኢሉ። ጌጋ ስእሊ ብዛዕባኻ ነይርኒ። ለካ ንስኻስ ከምኡ ይኮንካን። እግዚኣብሔር ህያው ኢኻ ኢሉ። እግዚኣብሔር ከም ፈጣሪ ዘይኮነስ ከም ኣቦ ክፈልጦ ጀሚሩ። ንስኻትኩም እኳ ክፉኣት ክነስኹም እቲ ሰማያዊ ኣቦኹም ግዳ ዝበሃል ነገር በሪህሉ። ጎይታ ተመስገነ ይኹን። መን እዩ ግን እዚ ዝብሎ ነይሩ እንተ ደኣ ኢልኩም ኮይንኩም፣ ሓንሳ ሓንሳ ኣብ ጥቓኹም ዘሎ ወሳኒ እዩ። የዕሩኽቲ እዮም ከም ዝብልዎ ነይሩ። ብዛዕባ ኣምላኽ ዝነበሮም ስእሊ ንኢዮብ ዘሕለፍሉ ሲ ጌጋ ዝኾነ ስእሊ። ቁጽሪ 7 ረኣይዎ ኣብኡ። 42:7። እግዚኣብሔር ድማ ንኢዮብ እዚ ምስ ተዛረበ፣ ንኤልፋስ ቴሜናዊ በሎ። እንታይ ኢልዎ? ብዛዕባይ ከምቲ ኢዮብ ባርያይ ዝገበሮ ጌርኩም ቅኑዕ እንታይ ስለ ዘይገበርኩም? ዘይተዛረብኩም። ራይት ዝኾነ ናይ እግዚኣብሔር ስእሊ ይኮንን ዝዛረቡ ነይሮም። ኢዮብ ድማ ናታቶም እናሰምዐ ንእግዚኣብሔር ዝነበሮ ስእሊ ተዳወነ እዩ ነይሩ። ስለዚ እታ ቀዳመይቲ ኣፍ ደገ ናይ ክርስትና እንታይ እያ? ምስማዕ እያ። ኣብ ምስማዕ ግና ደው ክትብል የብልካን። ናብታ ቀዳማይ መልእኽቲ ዮሃንስ እምበኣር ንመለስ ሕጂ። ቀዳማይ መልእኽቲ ዮሃንስ። ምስማዕ ቀዳመይቲ፣ ካልኣይቲ ምርኣይ፣ ሳልሰይቲ ምድህሳስ፣ ራብዐይቲ ኖ፣ ኖ። ምጥማት። ቀዳመይቲ እንታይ ኢለ? ምስማዕ እስከ በሉ። ካልኣይቲ፣ ሳልሰይቲ፣ ራብዐይቲ ምድህሳስ። እዚአን እተን ደረጃ ናይ ክርስትና። እታ ቀዳመይቲ ኣፍ ደገ ግን እንታይ ክትመጽእ ኣለዋ? ቅድሚ ምርኣይ ምስማዕ ክትመጽእ ኣለዋ። ካልኣይቲ፣ ሕጂ ናይ ተምሃራይ ኣይኮን እሞ ከም ሳንደይ ስኩል ቆልዑ ዝመሃሩ ከምኡ ኩንለይ። ምርኣይ፣ ሳልሰይቲ፣ ራብዐይቲ ምድህሳስ። ሰብ ብምስማዕ ናብ ጎይታ መጽእ። ናብ ጎይታ ምስ መጸ ግና ሽዑ እንታይ ክገብር ጅምር? ዋው ክብል ጅምር። ምርኣይን ምጥማትን ፍልልይ ከም ዘለዎ ኸዓ ንፈልጥ ኢና። ምርኣይ ማለት ንሓደ ነገር ምሉእ ፎካስ ከይገበርካ ሕልፍ ምባል ማለት እዩ። ምጥማት ማለት ግን ምሉእ ብምሉእ ልብኻ ኣውዲቕካ ዋው እትብሎ ነገር እዩ። ክርስትና ምስማዕ ኣለዎ። ካብ ምስማዕ ምርኣይ፣ ካብ ምርኣይ ምጥማት መጽእ። You know፣ ምጥማት ናብቲ ጀማሪ እምነትካ ደምዳሚኡ ዝኾነ ኢየሱስ ክርስቶስ እንታይ ትግበሩ ይብለና? ምጥማት፣ ፎካስ ምግባር። እቲ ንሰበይቱ ክብህጋ እንታይ ዝገበራ? ሕጂ ደሓን ከምጻልኩም እየ ደሓን። እንታይ ዝገበራ? ዝረኣያ ኣይኮነን ዝብል፣ ዝጠመታ። እንታይ ማለት እዩ እዚ? እዚ ጓል ኣንስተይቲ ጽብቕቲ ሕልፍ ክትብል ከላ፣ ዋው፣ እዛ ጓል ፍጥረት ኣምላኽ ገለ ክትብል ከለኻ፣ ግን ሕልፍ እያ ትብል ዘላ። እዚኣ እንታይ እያ እዚኣ? ምርኣይ እያ እዚኣ። እዚኣ ሓጢኣት የብላን። በዚ እንዳኸድካ ክትብል ጀሚርካ ግን ኦልሬዲስ ምስኣ እንታይ ኮይኑ ኣሎ ኢልዎ? ዘምዩ ኣሎ። እዚ ምጥማት ይበሃል። ክርስትና ድማ ካብ ምርኣይ ሰብ ክሓልፍ ኣለዎ። ናብ ምንታይ ይኣቱ? ምጥማት። ንመን ከም ዝኣመንኩ እፈልጥ እየ ክብል ጀመረ። ኣንደርስታንድ ህልዎ። ጎይታ ተመስገን ይኹን። እታ ራብዐይቲ ኸ እንታይ እያ? ምድህሳስ። ምድህሳስ ከ እንታይ ማለት እዩ? ሓንቲ ፀሃይ ትበሃል ሓብቲ ነይራ ቀደም፣ ቆልዑት ኮለና ኣብ ኣስመራ ኣብ ቸርች። ንሰብሲ ብክዳኑ ትፈልጦ። ኣቢላስ፣ "ክሶ ዲኻ?" ትብለካ። እንተ ደኣ ጌርካያ ቀኒኻ ኸኣ እታ ክዳን ትፈልጣ እያ ብኣ ኮላ። ትንክፍ ተቢላታ ስኒ፣ "እዋ፣ እንታይ ደኣ እዛ ክዳን ሎምስ ደይቀየርካያ፣ ጌርካያ ቀኒኻ?" ትብለካ። ምድህሳስ። ጎይታ ተመስገነ ይኹን። ክመልሰኩም እየ ናብ ምዕራፍ 2 ከኣ እስከ ኺዱ። ቀዳማይ መልእኽቲ ጴጥሮስ፣ ቀዳማይ መልእኽቲ ዮሃንስ ምዕራፍ 4። ቀዳማይ መልእኽቲ ዮሃንስ ምዕራፍ 4። ምርኣይ እንታይ እዩ? ምስማዕ እንታይ እዩ? ምጥማት እንታይ እዩ? ምድህሳስ ከ እንታይ እዩ? እዚ እቲ ኣርባዕተ ደረጃ ናይ ክርስትና እዩ። ነዚኣ ሒዝኩም ከለኹም ግን ናብ ሕዝቅኤል፣ ትንቢት ሕዝቅኤል 47 ካብ ፍቕዲ 3 እተን ኣርባዕተ እውን ኣስፊርወን ኣሎ። ሓደ ሰብ የንብበለይ። 47 ካብ ፍቕዲ 3። እሺ፣ ከንብብ በዓለይ እምበኣር። እሺ። እሺ። ማያት ኣሳገረኒ ዝብል ኣብዚ ክፍሊ እዚ ምልምማድ ናይ መንፈስ ቅዱስ እዩ። ውሉድ ኣምላኽ ብምንታይ ይመርሑ ኢልና ኣሎ ሮሜ? ብመንፈስ ኣምላኽ ይምርሑ። ስለዚ ናይ መንፈስ ቅዱስ ምልምማድ ደረጃ ኣለዎ። ክርስትና ደረጃ ኣለዎ። ስለዚ ነዚ ሰብ እዚ መንፈስ ቅዱስ ተመሪሑ ናብቲ ማይ ክወስዶ እንከሎ፣ እታ ቀዳመይቲ ተመክሮ እንታይ እያ ትብል? ሽሕመት ኣመተ፣ ክሳዕ እንታይ በጽሐ? ኣይሰማዕኹን ብሩኻ፣ እዚኣ ትግርኛ እያ። ክሳት ብኻልእ ኣዘራርባ እንታይ ማለት እዩ? ዓንኳር ዓንኳር እዩ ትብል። እዚኣ እታ ናይ መጀመርታ ሰብ ንጎይታ የሱስ ክርስቶስ ምስ ተቐበለ ዝለማመዳ ምልምማድ እያ። እንታይ እያ እዚኣ? ኣብ ሩባ ክኣቱ ከሎ ቆልዓ ዶ ርኢኹም ኣለኹም? እንታይ እዩ ዝገብር? ጨፋዕፋዕፋዕ። ክሳዕ ኣበይ እያ ትበጽሕ? ኣብዚኣ። ፈርስት ተመክሮ ናይ ክርስትና። ወሰደኒ፣ እቲ ማይ ከዓ ክሳዕ እንታይ በጽሐ? እዚኣ እታ መጀመርታ ኣቦ ባባ ንብለላ እያ። ውሉድ ኣምላኽ ምዃንና ሲ ኣቦ ኣቦ ኢልና ንጽውዖ እንታይ ተዋሂብና ኣለና ኢልዎ። መንፈስ ውልድነት ተዋሂብና ኣለና። ኣቦ ክንብል ንጅምር። እቲ ኣቦ ምባልና ግና ብርድኢት ኣይኮነን። ጃስት መንፈስ ምሳና ስለ ዘሎ ጥራሕ። ከም ኣቦ ኣይኮንና እንፈልጦ። በቲ ደጋዊ ነገር ክንሪኦ እንከለና፣ ናብ ኣቦ እንፈልጠሉ ደረጃ ምስ በጻሕና ግን ጸሎትና ክልወጥ ይጅምር። ብዙሕ ፎርሙላ ኣይነብዝሕን። ኢየሱስ ክርስቶስ ኣብ ምድሪ ክመላለስ እንከሎ ምስ እግዚኣብሔር ኣቦ ዝነበሮ ሕብረት እንታይ ነይሩ? ናይ ኣቦ ሕብረት እዩ። ኣቦ ስለ ሰማዕኻኒ እንታይ ይብል? የመስግነካ ኣለኹ። እታ ከባድ ጸሎት ዝጸለያ ኢየሱስ ክርስቶስ ኣበይ እያ? ኣብ ጌተሰማኒ ተወዲኣ። እቲ ካልእ ግን ሲምፕል ጸሎት እዩ ነይሩ። ብዙሕ ፎርሙላ ንብዙሕ እኳ ሰማያት ዶ ነጎላ ዶ በርቂ ዶ ከምዚ ዶ ማይ ጋድ፣ እዚ ኣምላኽ እዚ ዲና ነምልኽ ወላ መን ኢና ነምልኽ? እታ ዝዓበየት ምግላጽ ኣብ ክርስትና ንኣምላኽ ከም ኣቦ ምፍላጥ እዩ። ራእይ እሞ እንታይ ኢልና? እንታይ ክንበሃል? ውሉድ ኣቦ። ከም ኣቦ እንተ ደኣ ዘይፈሊጥናዮ ናይ ስክፍታ ህይወት ኢና ንነብር። ትብዓት የብልናን ኣብ ቅድሚኡ ክንቀርብ እንከለና። ንእግዚኣብሔር ከም ኣቦ ክትፈልጦ እንተ ደኣ ጀሚርካ ግን እዋይ ክጥዕም፣ እዋይ ክጥዕም ክርስትና። ኢየሱስ ክርስቶስ ኣስተብህሉሉ እሞ ተን ጸሎቱ ሓጻራት ኣሳልጠን። ነዊሕ ጸሎት ክንጸሊ ንኽእል ኢና፣ ግዲ የለን። ግን ከም ኣቦ ክንፈልጦ ኣለና። ምእንቲ ክኣምኑ ኢለ እየ ዝብል ዘለኹ እምበር ከም ትሰምዓንስ ፈልጥ እየ። ሓንሳ ሓንሳ ገለ ሕብሪ ተደይብዝሕናሉ ሰማዕና ኮይኑ ይስምዓናን እዩ። ኣየናይ እዩ ወዲ ንጉስሲ፣ ንስኻ ናይ ከምዚ ገዛኢ ዶ፣ ናይ ከምዚ ገዛኢ ዶ ኢሉሲ ግዜ ዘጥፍእ? እንታይ ዝገብር? ውሉዱ ስለ ዝኾነስ ናብቲ ንጉስ ክቐርብ ከሎ እንታይ ይገብር? ብትብዓት ይቐርብ። ኣቦ ዝደልየ ኣለኹ ይብል። ንስኻትኩም ክፉኣት ክነስኹም ኢልና። እዛ ቃል እዚኣ ብጣዕሚ እያ ንዓይ ትንክፈኒ። ስለ ደቅኹም፣ እዋ፣ እንታይ ይበሃል እዚ? ከም ኣቦ ክንፈልጦ ይደልየና ኣሎ። ክርስትና እታ ናይ መጨረሻ ምግላጽ ወይ እታ ዓባይ ምግላጽ ትበሃል እንታይ እያ? ንእግዚኣብሔር ከም እንታይ ምፍላጥ? ከም ኣቦ። ኣብታ መልእኽቲ ዮሃንስ እታ መጨረሻ ዘቐመጣ እውን ንሳ እንታይ እዩ? ኣቱም ኣቦታት፣ ነቲ ካብ መጀመርታ ዝነበረ እንታይ ስለ ዝገበርኩሞ? ስለ ዝፈለጥኩሞ ኢሉ። ስለዚ እታ ቀዳመይቲ ተመክሮ ናይ ምንታይ ምልማድ እያ? ዓንከር ዓንከሪቱ። ጨለፋ ጨፋ በቃ። ሽዑ ውሕጅ መጻካ መስል እሞ እንታይ ትገብር? ትሃድም። መሊስካ ኢኻ ትቐርብ። ክርስትና ኣብዚኣ ጥራሕ ኣይኮነትን ክትሓልፍ ኣላ። ሕለፍ እስከ ብሎ ምሳኹም ዘሎ። ኣብቲ ቃል ዕብራውያን እንታይ ኢልና ኣሎ? ናብ ፍጽምና እንታይ ንግበር? ንሕለፍ። ነቲ መባእታዊ ዝኾነ ትምህርቲ ክርስትና እንታይ ግበርኩም? ሓዲግኩም ኢሉ። ኮለል ኣይንበለው። ጥምቀት እንተ ደኣ ተማሂርካ ኮይንካ ነታ ቃል ተኣዘዛ፣ ክትሓልፍ ናብ ካልእ። እስከ ነቲ ምሳኹም ነቲ ዝበርሃልካ በሉ። ተኣዘዞ። እግዚኣብሔር ከኣ ናብ ካልእ ክሕልፈካ እዩ። ክሳዕ ዘይተኣዘዝካ ግን ኮለል ኢኻ ክትብል ትነብር። ማይ ጋድ። ሓንሳእ ውስን ኣቢልካ ግበራ እሞኒ እግዚኣብሔር ከኣ ካልእ ከለማምደካ እዩ። ኣብዚኣ ጥራሕ ጨልፋዕ ጨፋዕ ኣይንበል ከም ቆልዓ። እታ ካልኣይቲ ደረጃ ከኣ ንኺድ። ሕለፍ ኢሉ ኣሎ። ኣንብበለይ። ከም ብሓድሽ 1000 ዓመት ኣመተ፣ በቲ ማይ ከኣ ኣሳገረኒ፣ እቲ ማይ ድማ ክሳዕ ኣብራኸይ በጽሐ። ኣበይ በጺሓ? እሺ፣ እታ መልእኽቲ ዮሃንስ ብሓጺሩ ኣርባዕተ ደረጃ ከም ዘሎ እያ ትነግረና። ቀዳማይ መልእኽቲ ዮሃንስ ምዕራፍ 2 እንታይ ኢልና ኣሎ? እስከ በሉ፣ ናይ ሕፃንነት ደረጃ ኣሎ በሉ። ናይ ሕፃን ደረጃ። ዘኾልሰካ ትደሊ ኩሉ ግዜ፣ ዘብልዓካ ትደሊ ኩሉ ግዜ። ዘይዓቢ ህይወት እዩ እዚ። እንተ ደኣ ቆልዓ ውላድ ኣለኩም ኮይኑ ኩሉ ግዜ፣ እንተ ደኣ ሕፃን ኮይኑ ሽግር ኣሎ። ክዓቢ ኣለዎ። ፓምፐር ገይሩ ሰብኣይ እንተ ረኣኹሞስ እንታይ ክትገብሩ ኢኹም? መለዘዩ ተገበርኩም ሰብኣይ ዝኣክልሲ ቧዕ እንታይ ይበሃል? ስለዚ ናይ ሕፃንነት ደረጃ ቀዳመይቲ፣ ካልኣይቲ ናይ ምንታይ ደረጃ? ናይ ቁልዕነት ደረጃ። ቆልዑ። ሳልሰይቲ ናይ ምንታይ ደረጃ? ናይ ጉብዝና ደረጃ። ራብዐይቲ ናይ ምንታይ ደረጃ? ናይ ሰብኣይ ኣይኮንኩን ዝብል ዘለኹ። ኣቦ። ናይ ብጽሕና ደረጃ። ይኑ ሰብኣይ ኩሉ ኣቦ ኣይኮነን። ኣቦ ማለት ዝፈሪ ማለት እዩ። ካብ ርእሱ ሓሊፉ ንኻልእ ዝኸውን ማለት እዩ። ኣቦ ክበሃል እንከሎ። ስለ ዝዓበኻ፣ ኣብ ቤት ኣምላኽ ስለ ዝጸናሕኻ ኣቦ ማለት ኣይኮነን። ኣቦ ማለት ናብ ካልእ ዘሕልፍ፣ ጸጋ ዘማቕል፣ ብኹሉ ነገር ከኣ ጎይታ ተመስገነ ይኹን ኣቦ ዝኸውን እዩ። ኣብ ቤተ ክርስቲያን ብዙሓት ሰብኡት ኣለውና፣ ኣቦታት ግን የብልናን እዩ። ካብ ርእሱ እንተ ደይ ወፂኡ ሰብ ኣቦ ክኸውን ኣይክእልን እዩ። ንፍረ ክንከውን እንተ ደኣ ኮይንና ናይ ኣቦ ነገር ክህልወና ኣለዎ። ጎይታ ባርኩም። እዘን ኣርባዕተ እምበኣር ረኣዩ። ናይ ሕፃንነት ደረጃ፣ በሉ እባ፣ ኣነ ምዝራብ ፈትየ፣ ንዒ ናይ ቁልዕነት ደረጃ፣ ሳልሰይቲ ናይ ጉብዝና ደረጃ፣ ራብዐይቲ ናይ ኣቦ ደረጃ። ምስማዕ ናይ ምንታይ ደረጃ እዩ? ናይ ሕፃንነት ደረጃ እዩ። ምርኣይ ናይ ቁልዕነት ደረጃ እዩ። ምጥማት ሽዑ ጽሩያት ኣዒንቲ እየን ዘለዎ ጎበዝ። ጸቢቑ እዩ ዝርኢ። ኣቦ ተበጺሕኻ ግን ቀስ ኢኻ ክትብል ትጅምር። ኣካይዳኻ ይፍለ፣ ኣዛረባኻ ይፍለ። ቆልዓ ነበርኩ፣ ከም ቆልዓ ድማ ዝዛረብ ነበርኩ፣ ሕጂ ግና ትብለሉ። ቀደም ቆልዓ እንከለኻሲ፣ ባዕልኻ ትዕጠቕ፣ ባዕልኻ ትጎይ ነበርካ፣ ሕጂ ግና ትበሃላ ናይ ኣቦ ደረጃ እያ እዚኣ። ካልእ እዩ ዘዕጠቐካ ኢልዎ መንፈስ ቅዱስ። ቁልዕነት፣ ሕፃንነት፣ ቁልዕነት፣ ጉብዝና፣ ኣቦነት። ምስማዕ እንታይ እያ? ምስማዕ ሕፃንነት፣ ምርኣይ፣ ምጥማት፣ ምድህሳስ። ሽዑ እግዚኣብሔር ቀረባ እዩ ንዓኻ። በቃ ምኽሩ ከፍስሰልካ ይጅምር፣ ሓሳቡ ከፍስሰ። እግዚኣብሔር ስኒ ካብ ኣብርሃም ዶ ክሓብኦ እየ ኢሉ በቃ ዓርኪ ኮይንዎ። ኣቦ ተባሂሉ ከዓ። ኣቦ እንታይ? ኣቦ እምነት። እሺ፣ ሰለስተ ነገር ኢና ንገብር ዘለና። ምርኣይ፣ ምስማዕ፣ ይቕሬታ፣ ምስማዕ፣ ምርኣይ፣ ምጥማት፣ ምድህሳስ። ሕፃንነት፣ ቁልዕነት፣ ጉብዝና፣ ኣቦነት። ኣብዛ ናይ ሕዝቅኤል ከ ኣበይ በጺሓ? ኣብታ ሓንቃራ ካሪቶ። ካልኣይቲ ኣበይ በጺሓ? ምንብርካኽ ትጅምር። ሃበኒ፣ ሃበኒ፣ ግበረለይ፣ ጸልየለይ ጥራሕ ዘይኮነስ ባዕልኻ ኣቦ ኢልካ ክትንብርከኽ ትጅምር። ንጸላኢ ገጽ ንገጽ ክትቃወም ትጅምር። እግዚኣብሔር ሰይጣን ዝወሰዶ ክትምንዝዕ ትጅምር። ኣንታ እዚ ኮይኑ ኢልካ ኩሉ ግዜ ናብ ፓስተር ጉያ ዘይኮነ ማለት እዩ። ከም ውሉድ ኣምላኽ ክትመላለስ ትጅምር። እስከ ረኣይዋ እተን ኣርባዕተ እሞ ቅድም ከብለን፣ እታ ራብዐይቲ ኸኣ ናይ ኣቦ ደረጃ እያ። እዚኣ ኸ እንታይ እያ? You know፣ መንፈስ ቅዱስ ክቆጻጸረካ ይጅምር። ስጉምትኻ ኩሉሲ ጎይታ እንታይ ትብል ምባል ትጅምር። ብዛዕባ እዚ እንታይ ክገብር? እቲ ባዕለይ ይፈልጦ እየ ትብሎ፣ እቲ ባዕለይ የዋጻኒ እዩ ትብሎ ነገር ዘይኮነሲ ንዑ ክትሰምዕ ትጅምር። ኪድ ተይልካ ትኸይድ፣ ስቕ በል ተይልካ ስቕ ትብል፣ ተቐመጥ ተይልካ ትቕመጥ። ናይ ብሓቂ ናይ ኣቦ ነገር ክህልወካ ይጅምር። ኣቦ ኸኣ ምስጢሩ ክገልጸልካ፣ ነቶም ዝፈርሕዎ፣ ነቶም ዝቐርብዎ እንታይ ይገብረሎም? ገልጸሎም ይጅምር። ስለ ናይ ሎካን ጥራሕ ዘይኮነ ናይ ምድሪ፣ ናይ ህዝብኻ እግዚኣብሔር ክርእየካ ይጅምር። ኣሜን ዶ? ከምኡ ይግበረልና። ቀጺልካ ኣንብበለይ ብሩኽ። ቀዳማይ እንታይ ኢልዎ? ክሳዕ ክሳድ እግረይ በጽሐ። ከም ብሓድሽ ድማ ሽሕ ዓመት ኣመተ፣ በቲ ማያት ከኣ ኣሳገረኒ፣ እቲ ማያት ከኣ ክሳዕ ኣብራኸይ በጽሐ። ከም ብሓድሽ ድማ ኣመተ፣ በቲ ማያት ከኣ ኣሳገረኒ፣ እቲ ማያት እውን ክሳዕ ሕቖይ በጽሐ። ሕቖ ናይ ምንታይ ምልክት እዩ? መዕጠቒቶ፣ ናይ ጉብዝና ምልክት እዩ እዚ። ሕፃንነት፣ ቁልዕነት፣ ጉብዝና። እቲ ራብዓይ ደረጃ ድማ ቁጽሪ 5 ድማ ይብል፣ ድሕሪ እዚ ድማ ሽሕ ዓመት ኣመተ፣ እቲ ማያት ብዘይ ሓመሳ ዘይስገር ዓሚቕ ወሓዚ ኮነ እዩ። ብዘይ ምንታይ ዘይስገር? በቃ መንፈስ ቅዱስ ባዕሉ ከዛውረካ ይጅምር። ኣብቲ መንፈሱ ከተንሳፍፍ ትጅምር። ውሉድ ኣምላኽ ምዃንካ ብርግጽ ንዓኻ ምንም ምስክር ዘየድልየካ ክኸውን። ዝበጽሓካ ይብጻሕ፣ ምስክር ኣብ ውሽጥኻ ኣሎ። እግዚኣብሔር ምሳኻ ከም ዘሎ ትፈልጥ። ውሉድ ኣምላኽ ብምንታይ ይምራሕ ኢልዎ እምበኣር? ብመንፈስ ኣምላኽ። እቲ ብመንፈስ ኣምላኽ ምምራሕ ግና እንዳዓበየ ዝኸይድ ነገር እዩ። እግዚኣብሔር ዝዛረበካ እኮ፣ እዚ ሓፂር ሕቶታት ምስ ኣቕረብካ መልሲ ዝበካ እኮ፣ ናይ ዝብላዕ፣ ናይ ዝስተ፣ ናይ ቁልዕነት ነገር እዩ። ብዛዕባ ርእስኻ ዘይኮንካ ኣብ ናይ ኣቦ ምስ በጻሕኻ ትጽልዮ ጸሎት ግን ሕቆ ህዝቢ ኣባኻ ዘሎ፣ ሃገር ኣባኻ ዘላ፣ ዕላማኻ ሃገር እዩ ዝኸውን። ናይ ሎካል ዝኾነ ተሓሳስባ ዘይኮነ ሓሳብ ኣምላኽካ ክትጽሊ ትጀምር። ንሱ ዝደልዮ ከም ዝደልዮ እዩ ክወስደካ፣ ከእትወካ፣ ከመላልሰካ ዝጅምር። ኣነ ክመኽረካ እየ ኢሉ ኣሎ ኣብ መዝሙር ዳዊት 37። ኣነ ክመኽረካ እየ፣ እታ ተኸደላ መገዲ ክርእየካ እየ፣ ኣዒንተይ ድማ እንታይ ኢሉ? ናባኻ ኣቢለ ክመኽረካ እየ፣ ግና ኸ ትብል ቃል ኣላ። ከምቶም ብልባብን ብልጓምን ዝግርሑ ኣባቕልን ኣፋርስን ኣይትኹኑ ኢሉ። ብዙሕ ግዜ እንታይ ኢና ንደብር? ኣባቕል ኢና ንኾነሉ። ድምፂ ኣምላኽ ንደሊ፣ ግና ኸ ኣይንሰምዖን ኢና። ንሱ ክምህረካ ተኾይኑ፣ ንሱ ክመኽረካ ተኾይኑ፣ ንሱ ከርእየካ እንተ ደኣ ኮይኑ፣ ምእዙዝ ልቢ ይደሊ ንሱ። ጎይታ ፍቓድካ እምበር ፍቓደይ ኣይኹን። እቲ ትሰምዖ ኩሉስ ካብ ላዕሊ ጥራሕ ይኹን። ኣሜን ዶ? ኢና ውሉድ ኣምላኽ ተኾይንናስ ንሱ ይምስክርና ኢልዎ። በቃ እንታይ ምዃንና? ኣባ ኣቦ ኢልና ንጽውዖ። መንፈስ ውልድነት ተዋሂብና ኣቦ ብምንታይ ንምራሕ ሰባት ኢና ኢልዎ። ቤት ኣምላኽ ብምንታይ እያ ትምራሕ ብሩኻት? ብዲስካሽን ኣይትምራሕን እያ እስከ በሉ። እንድዒ ሕጂ እንታይ ከም ትብሉ ብዛ ዓዲ እንድዒ ከም በሉ ምሳኹም ዘሎ ደሓን። ቤት ኣምላኽ በሉ ብዲስካሽን ኣይትምራሕን እያ። ብመንፈስ ኣምላኽ እያ ትምራሕ። ብራእይ እያ ትምራሕ። ናይ ሰማያዊ ራእይ ጎይታ ተመስገነ ይኹን። ኣብ ጣውላ ግዜ እንተ ዘጥፍእ ኮይኑ ሰብ ካብ መንፈስ ወፂኡ ኣሎ። እቲ ሓደ መንፈስ ኣምላኽ ሒዙ ተመፂኡ፣ እቲ ሓደ መንፈስ ኣምላኽ ተመፂኡ ግን ኣብኣ ከለኻ በቃ ወይ ካብ ልበይ ዘላ ክትብላ ጸኒሕካ በቃ። እቲ ዓሚቕ ነቲ ዓሚቕ እንታይ ገብሮ ኢልዎ ኣሎ? ይጽውዖ። ከምኡ ዝብል ኣሎ መዝሙር ዳዊት። የለን ድዩ መጽሓፍኩም? እቲ ዓሚቕ እንታይ እዩ? እቲ መንፈስ እዩ። እንተ ደኣ ተቓንየ መጽየ፣ ብመንፈስ ኣምላኽ እንተ ደኣ መጽየሲ ምስ ኣሕዋተይ ክሰርሕ ኣይጸግመንን። ሽግርና እንታይ እዩ? ናይ ደገ ኣጀንዳ ኢና ነምጽእ። ቤት ኣምላኽ ግና ብምንታይ እያ ትምራሕ? ብመንፈስ ኣምላኽ። ኣይደኖ ኣብዚ ከመይ ዘለኹም ኣይፍለጥን፣ ኣብዚ ኸድኩ ዝብሎ እየ። እስከ በሉ ብዲስካሽን ኣይትምራሕን እያ በሉ። ና ኮሚቴ ይብሉ ኣብዚ ዓድና። ኮሚቴ ይብሉ። እስከ በሉ እስከ ፋይት ቱጌዘር ይብሉ። ቲም ከዓ ኢሎም ወርክ ቱጌዘር ኢሎም። You know፣ ቲም እንተ ደኣ ኮይኑ እንዳሰርሐ እዩ ዝዛረብ። ኮሚቴ ተኮይኑ ከዓ ንዑ ዘረባ ኣኼባ ኣለና በቃ ንዑ። ኣንታ ስለ ነብሳት እባ ግዲ ንግበር። ኖ፣ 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 ኖ። ቅድም ኖ፣ ኖ። ካብቲ ሓደ ናይ መንፈስ የሮብዓም እዩ እዚ። እግዚኣብሔር መመሊሱ ይቋዕ እዩ እዚ መንፈስ እዚ። ብመንፈስ ትምራሕ ቤት ኣምላኽ። ሕጂ ቤት ኣምላኽ ክብለኩም ዘለኹ ቤተ ክርስቲያን ኤርትራ እየ ዝብለኩም ዘለኹ። ብመንፈሱ ይምርሓና መመሊሱ። ስለዚ ደረጃ ኣለዎ ክርስትና ኢና ንብል ዘለና። ናብ መወዳእ ገጸ እየ። ቀዳማይ መልእኽቲ ዮሃንስ ምዕራፍ 4። እተን ኣርባዕተ ዘኪርኩመን ኣለኹም። ክሳዕ ክሳድ እግረይ በጽሐ፣ ማየት ድማ ክሳዕ ኣብራኸይ በጽሐ፣ ማየት ድማ ክሳዕ ሕቆይ በጽሐ። ማያት ብዘይ ሓምሳ ዘይስገር ዓሚቕ ውሕዝ ኮይኑ እሞ ኣነ ክሳገሮ ዘይከኣለኒ ውሕዝ ኮነ ይብል። እቲ ራብዓይ ደረጃ። ቀዳማይ መልእኽቲ ዮሃንስ ምዕራፍ 1። እቲ ካብ መጀመርታ ዝነበረ፣ ምዕራፍ 1 ቁጽሪ 1፣ እቲ ካብ መጀመርታ ዝነበረ ንሕና ዝሰማዕናዮ፣ ኣሜን፣ ኣብኣ ግን ደው ኣይበለን። ዝረኣናዮ፣ እቲ ዝጠመትናዮ፣ ኣእዳውና እውን እንታይ ዝገበሮ? ዝረምሰሶ፣ ብዛዕባ እቲ ቃል ህይወት የሱስ ጎይታ እዩ። ብዛዕባ እንታይ ይብል ኣሎ? ቃል ሰብ ኣይኮነን ዝብል ዘሎ። ቃል ህይወት። ህይወት ኣብኡ ነበረት፣ እታ ህይወት ድማ ብርሃን ሰብ ነበረት። ህይወት ኣብ ክርስቶስ እዩ ዘሎ። ዘረባኻ ህይወት ክኸውን ኣለዎ። ክርስቶስ ዝጠዓመ ሰብ ተኾይኑ ናቱ ዘረባ ህይወት እዩ። ህይወት ንዛረብ ኣለና ኢሉ። ፊደል እንታይ ገብር ኢልዎ መጽሓፍ ቅዱስ? ይቐትል። መንፈስ ግና ይሃንጽ እዩ። እዚ ኣነ ዝነግረኩም ዘለኹ ቃል ከኣ ኢሉ ኣሎ፣ መንፈስ እዩ። እንታይ ከኣ እዩ? ህይወት። ኣብ ብዙሓት ህይወት ክንዘርእ ኢና ተጸዊዕና። ጎይታ ተመስገነ ይኹን። ካብ ምስማዕ ግን ክትሓልፍ ኣለካ። ናይ ትማሊ ተመክሮ ንሎሚ ኣይኮነካን። መብዛሕትኡ ሰብ ኣንታ ኣብ ሱዳን ከለና፣ ኬንያ ከለና፣ ኣብ ግብፂ ከለኹ እኮ፣ ሕጂ ኸ እንታይ ወሪድካ ሕጂ ኸ? ኣብኡ ዲኻ ገዲፍካዮ መፂኻ እቲ ኣምላኽ? ብናይ ትማሊ ነገር ንእሽተይ ናይ 10 ዓመት ዝገለጻ፣ ድርርርር፣ ተዛሪብኒ። ዋ፣ ሕጂ ኸ ኣርእየኒ ሰብኣይ ተኾይንካ እያ በቃ ክርስትና። ረክስ እሞ ትሪኣ። ካብ ምስማዕ ሕለፍ በልዎ፣ ምሳኹም ዘሎ። ናብ ምርኣይ እቶ በልዎ። ካብ ምርኣይ ከዓ ውፃእ በልዎ። ናብ ምጥማት እቶ በልዎ። ካብ ምጥማት ድማ ናብ ምድህሳስ ምፃእ። ኣሜን። ይኖ ኣብ ምድህሳስ ዝበፅሐ ሰብ እንታይ መሲልኩም? ገዝኡ ክትኣቱ እንከለኻ እዋይ ክጥዕም። መንፈስ ኣምላኽ ኣለዎ እቲ ገዛ። ክንዲ ገዛኻ ትኸይሲ ኣብኡ ኩኑ መፀካ። ኣንታ እዚ ገዛኻ ክጥዕም። ጸሊ ጸሊ ዝመፁ እዚ ገዛኹም። እንታይ ምስጢሮም መሲልኩም? ናብ ምድህሳስ ኣትዮም ኣለዉ እዞም ሰባት እዚኦም። መንፈስ ኣምላኽ እንቀሳቐስ ኣብቲ ቤት። ደቅስ ደቅስ መፀካ በቃ። ቤትና ከምኡ ይግበሩ፣ ጎይታ ተመስገን ይኹን። ስምዑኒ፣ ኣብ ቤተ ክርስቲያን፣ ዝዕጠጢ ሰብ እንተ ደኣ ሪኢኹም፣ ከምዚ ዝኸውን እንተ ደኣ ሪኢኹም ሽግሩ ኣብ ገዝኡ እዩ። ኣብ ቤተ ክርስቲያን ኣይኮነን። ናይ ቤተ ክርስቲያን ጉዳይ ኣይኮነን ሽግሩ። ኣብ ገዝኡ እንተ ደኣ ጥዑይ ኮይኑ፣ ኣብ ቤተ ክርስቲያን ከዓ ጥዑይ እዩ። ኣለኹም ዶ? ኣበርቲዐልኩም ዶ? ደሓን ውሰድዎ። ማይ ኣሎ ዶ ገለ? እታ ዝመረረት መድሃኒት ናይ ዓሶ እያ ትበሃል፣ ግን ተውፃካ እያ። ኣብ ቤትና ካብ ምስማዕ ንሕለፍ፣ ካብ ምርኣይ ንሕሰብ። እግዚኣብሔር ሓድሽ እንዲ ኩሉ ግዜ ምውሳኽ ዝበሃል ኣሎ፣ እናወሰኽና ንኺድ። ኣራይ እቶም ኣርባዕተ ንእተዎም በሉ። ህይወት ኢና ንዛረብ ኢልና ኣለና። ምዕራፍ 2፣ ምዕራፍ 2፣ ፍቕዲ 12። እዚ ደቀየ ኢልዎ ዘሎ ኣብቲ ኦሪጂናል ቃሉ እቲ ደቀየ ዝብሎ ሕፃንነት እዩ ዝዛረብ። እዘን ኣርባዕተ ደረጃ እየን። ሕፃንነት፣ ቁልዕነት፣ ጉብዝና፣ ኣቦነት። ናይ ሕፃን እታ ቀዳመይቲ ደረጃ እንታይ እዩ? ሓጢኣቱ ስለ ተሓድገሉ ቃል ኣምላኽ ይነግሮ። እታ ቀዳመይቲ ንጎይታ ንፈልጣ እንታይ እዩ? ሓጢኣተይ ተሓዲግለይ እዩ። ሰብ እዚኣ ድሕን ዘይተረዳእቶ ምድሓን ኣይትርድኦን እዩ። ሓጢኣቱ ተሓድገሉ ሰብ እንታይ ኢልዎ? ብፁዕ እዩ። እታ መጀመርታ ንጽልያ ጸሎት ሰብ ናብ ምድሓን ክመጽእ ከሎ እንታይ እዩ? ንሓጢኣትና እንታይ በለልና? ይቕረ በለልና። ደም የሱስ ክርስቶስ፣ ካብ ኩሉ ሓጢኣት የንጽህ እዩ። ካብዚኣ ግን ክሓልፍ ኣለዎ። ኣቦታት ኢሉ ኣብ ማእኸላት ኢሉ። ኣቶም ኣቦታት ካብ መጀመርታ ዝነበረ እንታይ ጌርኩሞ ኢኹም? ፈሊጥኩሞ ኢኹም እሞ ጽሕፈልኩም ኣለኹ። ናይ ኣጉባዝ ከዓ መፅዩ። ኣቶም ኣጉባዝ ንመን? በቃ ሽዑ ምስ ሰብ ኣይኮንን ጉዳይካ። ምርኮ ክትመልስ ትጅምር። ብዛዕባ ቤተሰብካ፣ ብዛዕባ ሓዳርካ፣ ብዛዕባ ቤተ ክርስቲያን እንታይ ክትገብር ትጅምር? ምስ ሰብ ዘይኮነ ምስ ጸላኢ ፊት ንፊት እንታይ ክትገብር ትጅምር? ጎበዝ እንታይ ማለት ድዩ? ጎበዝ ይሻሞ ኣሎ ዶ ኣይኮነን ኢሎም? ምስ ሰይጣን ክትሻሞ ትጅምር። ሰላም ዝወሰዶ ነገር ተሎ ክትመልሶ ትጅምር። ሓጎስካ ክትመልሶ ትጅምር። You know? ብጸሎት ዘይልወጥ ነገር የለን። ጎበዝ ግን እንታይ እዩ ዝገብር? ምስ ጸላኢ ፊት ንፊት ይጋጠም። ግን መጀመርታ ክትሓልፎ ዝግባኣካ መስርዕ ኣሎ። መምህር ሙሳ፣ እዞም ቀረባ ግዜ ናብ ጎይታ ዝኸዱ ኣብ ሱዳን፣ ዶክተር ምስጉን ቀደም ኣብ ኬንያ ሬድዮ ሰምዖም ነይረ፣ ቀደም ኣብ 80ታት። ዳንጋ ከይሓዝካ ባሕሪ ኣይትውረድ ይብሉ ነይሮም። ዳንጋ ከይሓዝካ፣ ዳንጋ ትፈልጥዎ ዲኹም? ወለ ትግርኛ ጠፊእኩም እዩ ሎምሲ። ዳንጋ ዘይብልካሲ እንታይ ትግበር? ንባሕሪ ኣይትውረድ ይብሉ ነይሮም። ብዘይ መንፈስ ቅዱስ ከዓ ምውራድ የለን። ምስማዕ፣ ምርኣይ፣ ምጥማት፣ ምድህሳስ። እታ ናብ ግብዝና ዘላ ገሬ ተዓጊስኒ ዘሎ ኣብ ልዕ እንዲ ከብሎ ቀኒ ሕጂ ጸገም የለን። ኣስገር። ኣቱም ኣጉባዝ ነቲ እከይ ስዒርኩሞ ኢኹም እሞ ጽሕፈልኩም ኣለኹ። ኣቱም ቆልዑ ነቲ ኣቦ ስለ ዝፈለጥኩሞ ጽሕፈልኩም ኣለኹ። ኣቱም ኣቦታት ነቲ ካብ መጀመርያ ዝነበረ ፈሊጥኩሞ ኢኹም እሞ ጽሕፈልኩም ኣለኹ። ኣቱም ኣጉባዝ ብርቱዓት ስለ ዝኾንኩም፣ ቃል ኣምላኽ ኣባኻትኩም ይነብር ስለ ዘሎን፣ ነቲ እከይ እውን እንታይ ጌርኩሞ ኢኹም? ስዒርኩሞ ኢኹም። ዋው! ናይ ጉብዝና እቲ ዝመቸአ ኩነታት እንታይ እዩ? ቃል ኣምላኽ ባዕልኻ ኢኻ ክትምገብ ትጅምር። ምስ ቃል ኣምላኽ ዘለካ ነገር ጽሑፍ እንድዩ እንዳበልካ ከምቲ ቃሉ ክትመላለስ ትጅምር። ኣሜን። ከምኡ ይግበረልና። ናይ ቃል ሰባት ይግበረና። ናይ መንፈስ ቅዱስ ሰባት ይግበረና። ኢየሱስ ጎይታ እዩ። ኣብ ዘለና ይኹን ትስእ ኢና። ኦ ሃሌሉያ። መስገን እግዚኣብሔር። ምዕባይ፣ ምዕባይ፣ ምዕባይ የድልየና ኣሎ። እንተዘይዓቢኻ ከም ባርያ ኢኻ ትነብር ኣብ ቤት ኣምላኽ። ከም ውሉድ ዘይኮነ ከም ባርያ ኢሉ። ጳውሎስ ንሰብ ገላትያ ከምዚ ኢልዎም፣ ኣነ ግና እብል ኣለኹ፣ ወራሲ ብዘሎ ቁልዕነቱ ከሎ ጎይታ ኩሉ ክነሱ፣ ክሳዕ እታ ኣቦኡ ዝመደበሉ ግዜ ትሕቲ ሰብን ሰብ ሕድርን መገብትን እዩ እምበር፣ ንሱን ባርያን በበይኖም የብሎምን ኢሉ። ኣብ ቤት ኣምላኽ እንኮለኻሲ ከም ባርያ ትነብር፣ ከም ውሉድ ዘይኮነ። እግዚኣብሔር ግን ከም ውሉድ ክንመላለስ እዩ ዝደልየና። ኣቦ ክፈልጠካ እደሊ ኣለኹ። ከም ኣቦ ክፈልጠካ እደሊ ኣለኹ። ብዙሕ እየ ሰሚዐ ብዛዕባኻ፣ ሕጂ ግና ኣዒንተይ ክርእያኻ እደሊ ኣለኹ። መንፈስካ ምርሓኒ። ስጉምታተይ ኩሉ፣ ኣካይዳይ ኩሉ ተቕንዕ ንስኻ ኢኻ። ኣብ ልቦናኻ ኣይትጸጋዕ፣ ንሱ ኸኣ ንመገድኻ ክስልጠልካ እዩ ተባሂሉ ኣሎ። እግዚኣብሔር ንጽሊ ኣለኹ። ቤትና ቤት ጸሎት ክኸውን፣ ቤትና መንፈስ ኣምላኽ ዘለዎ ቤት ክኸውን፣ ንቤትና ነዕርፍ ሰባት ጌርካ ክትጥቀመልና፣ ንህዝብና ዘዕርፉ ጌርካ ክትጥቀመልና እግዚኣብሔር ኣምላኽ ኣቦ ጽሊ ኣለኹ። ውሉድ ኣምላኽ ብመንፈስ ኣምላኽ ይምራሕ ኢሉ ኣሎ። ጸሎት ይብዛሕ ኣብ ኩሉ ነገርና እግዚኣብሔር። ከም ውሉድ እግዚኣብሔር ምሳኻ ክንዛረብ፣ እዚ ምግላጽ እዚ ክትበና በዚ መዓልቲ እዚ ንጽሊ ኣለና እግዚኣብሔር ኣምላኽ ኣቦ። ኢየሱስ፣ ጎይታ ኢየሱስ ንዕድመካ ኣለና። ሃሌሉያ ኢየሱስ። ኦ ጎይታ ተመስገን። ሃሌሉያ ኢየሱስ። እስከ ንጎይታ ኢየሱስ ክርስቶስ በዚ ደረጃ እዚ ሓሊፈ ክፈልጦ ቅድሚ ሕጂ ሰሚዐ ኣለኹ። ኣብ ህይወተይ ግን ከምቲ ዝግብኣኒ ተመኮርክዎን እግዚኣብሔር ድማ ቀረባ ምዃኑ፣ ኣቦ ምዃኑ ቃሉ ነግረኒ ኣሎ። ካብ ሕጂ ግን ሓድሽ ምዕራፍ ክጅምር ደሊ ኣለኹ ዝብል ሰብ ንምልክት ኢዱ ከርእየኒ እሞ ክንጽሊ ኢና። እስከ ኢድኩም ንላዕሊ ኣውጽኡ። ጎይታ ባርካ። ካልእ ኣሎ? ፕሊስ። እዚ ግዜ እዚ ናይ እግዚኣብሔር ግዜ እዩ። እግዚኣብሔር ባርካ። ካልእ ኣሎ ዶ? ኢየሱስ። ኦ፣ እግዚኣብሔር ባርክ፣ ይባርካ። ድሕሪ ዘለኻ ሓወይ፣ ኣደ፣ ጎይታ ባርኩም። እስከ ቅልጥፍ ኢልኩም ናብዚ ንዑ እሞ ሓድሽ ምዕራፍ ደሊ ኣለኹ ብህይወተይ ትብሉ። ቅድሚ ሕጂ ፈልጦ እየ ነይረ፣ ግን ከምኡ ይኮንኩን ዘለኹ ትብሉ እውን እንተለኹም ንዑ። ተወሰደኒ ነገር፣ ተለማመድክዎ ነገር፣ ሕጂ ግን ከምኡ ይኮንኩን ትብሉ ሰባት ኣለኹም፣ ፕሊስ ንዑ ናብዚ። እግዚኣብሔር ምሕዳስ ክገብር እዩ ህይወትኩም። ሓድሽ ምዕራፍ ኣብ ህይወትኩም ክገብር እዩ። ቅረቡ ናብዚ፣ ቅረቡ። ተባረኩም። ሃሌሉያ። ኦ ተመስገን፣ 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 ተመስገን እግዚኣብሔር። ኣቦና ኢኻ ንስኻ እግዚኣብሔር። መንፈስ ቅዱስ ንዕድመካ። በዚ ሪጋ ሓዙ ብሩኻት፣ ኣብ ሓደ ሪጋ ኩኑ። ጎይታ ባርኩም። ካልእ ኣሎ? ካልእ ኣሎ? ከማን። እሺ፣ እግዚኣብሔር ባርካና። ንኹሉ ሕድሶ ኣለኹ ዝበለ እግዚኣብሔር። The best ነገር ኣሎ። ጎይታ ተመስግነ ይኹን። ኣጃምራኻ ንእሽተይ እንተኾነ መፈጸምታኻ ግና ኣዝዩ ክበልጽ እዩ ኢሉ ኣሎ። ኣዝዩ፣ ኣዝዩ፣ ኣዝዩ ክበልጽ እዩ። ጸላኢ ዝወሰዶ ዘበለ ጉልበትኩም ክሕደስ፣ ሓይልኹም ክሕደስ ብስም ኢየሱስ እጽሊ ኣለኹ። ጸላኢ ብጀካ ክሰርቕን ክሓርድን ከጥፍእን ንኻልእ ኣይመጽእን እዩ ዝበለ፣ ኣነ ግና ህይወት ምስ ተረፉ ክህበኩም እየ ዝመጻኹ ዝበለ ኢየሱስ፣ ዝተትረፍረፈ ነገር ኣብኦም ክትገብር እግዚኣብሔር ኣምላኽ ኣቦ ንዕድመካ ኣለና። ብሓይልን ብኽእለትን ኣይኮነን ብመንፈሰይ ዝበልካ እግዚኣብሔር፣ ዘኽእል መንፈስ ኣለካ። በቲ ኣባኻትኩም ዘሎ ሓይሊ ዝተላዕለ ካብቲ ንስኹም ትሓስብዎን ትልምንዎን እምብዛ ዕዚዙ ክገብር ይከኣሎ ተባሂሉ ኣሎ እሞ፣ ካልእ ምዃንካ ኣባኻ ንውከል ኣለና እግዚኣብሔር። ተስፋ ንዝቆረጹሉ ነገር እግዚኣብሔር ተስፍኦም ከተሐድስ። ኣብርሃም ኣብ ዝሪኡ ዝነበረ ተስፋ ዘቑርጽ እንኳ እንተኾነስ፣ ነቲ ተስፋ ዝሃሞ ክገብራ ክእለት ከም ዘለዎ ኣጸቢቑ ተረዲኡ ነበረ ተባሂሉ ኣሎ እሞ፣ እዚ ምርዳእ እዚ ኣብ ኣሕዋተይ ክኸውን ጽሊ ኣለኹ። ኣብ ክእለትካ ንውከል ኣለና እግዚኣብሔር። ንሰብ ነዚ ይከኣሎ ንዓኻ ይከኣለካ እዩ እሞ፣ ብስም እዚ እስከ ኣእዳውኩም ዘርግሑ ብሩኻት። ሃሌሉያ። ጎይታ፣ እዘን ኣእዳው እዚአን ኣብ ቅድሜኻ ንህያዋት ዘርጊሐን። እግዚኣብሔር ረድኤት ኢኻ ንስኻ፣ ደገፍ ኢኻ ንስኻ እግዚኣብሔር። መገዲ ጻድቕ ከም ወገግታ ብርሃን ምሉእ መዓልቲ ክሳዕ ትኸውን እናበርሀ ትኸይድ ተባሂሉ ኣሎ እሞ፣ ጉዕዞኦም ካብዚ ንኔው ዘሎ እናወሰኸ እናበርሀ ክኸይድ፣ ኣብ እምነቶም ክውስኹ፣ ኣብ ናይ ጸሎት ሓይሎም፣ ኣብ ጉልበት ናይ ጸሎቶም እግዚኣብሔር ምውሳኽ ክኸውን እጽሊ ኣለኹ። ውሻጠ ቤቶም ይቀየር፣ መንፈሳዊ ህይወቶም ይቀየር። እግዚኣብሔር ኣምላኽ ኣቦ ቅድሚ ሕጂ ሪኦሞ ጥዒሞሞ ዘይፈልጡ ነገር ሓድሽ ምልምማድ ኣብ ህይወቶም ክትገብር እጽሊ ኣለኹ። ጎይታ ኢየሱስ ክርስቶስ፣ እዚ መሰል እዚ ንደቅኻ ሂብካ ኢኻ እሞ፣ ከም ወለድ ኣምላኽ ክመላለሱ እግዚኣብሔር ኣምላኽ ኣቦ፣ ጸላኢ ዝወሰዶ ዘበለ ኩሉ ብሓይሊ መንዚዖም ከውጽእዎ ምእንቲ ሓድሽ ሓይሊ ክትዕጥቖም እጽሊ ኣለኹ። ብጎይታ ብኢየሱስ ስመ ስልጣንን ብኢየሱስ ስም ከት ላሻክ ብኢየሱስ ክርስቶስ ስመ ስልጣንን ሓድሽ ሓይሊ፣ ሓድሽ ሓይሊ። ቅድሚ ሕጂ ዘይተለማመዶ ነገር ኣብ ህይወቱ ክትገብር እጽሊ ኣለኹ። ሓጎስ ኣምላኽ፣ እቲ ካብ ኩሉ ኣእምሮ ዝበልጽ ሰላም ክርስቶስ የሱስ ንልቡ ንሓሳባቱ ክገዝእ እጽሊ ኣለኹ። ብጎይታ ብኢየሱስ ስም ሰትሪባ ሓድሽ፣ እንሆ ንኹሉ ሓድሽ እገብሮ ኣለኹ ዝበልካ እግዚኣብሔር፣ ምሕዳስ ይኹን ኣብ ህይወቶም ብጎይታ ብኢየሱስ ስም። ነቲ ንእሽተይ ዓቢ ትገብር እግዚኣብሔር፣ ኩሉ ሳዕ ኩሉ ሒዝኩም ኣብ ኩሉ ቦታ ጸብለል ምእንቲ ክትብሉ፣ ጸጋ ዘበለ ጸብለል ከብል ይከኣሎ እዩ ተባሂሉ ኣሎ እሞ፣ ጸጋኻ ጸብለል በል ኣብ ህይወቱ። እግዚኣብሔር መንፈስካ ሰፊርካ ዘይኮነ፣ ዘንጀርጅብ ዝውሕዝ ይኹን ብስም ኢየሱስ። ብጎይታ ብኢየሱስ ስመ ስልጣነ ንጽሊ ኣለኹ። ንወለዶ ዝቕይር ጸጋ፣ ዘሳግር ጸጋ ክትገብር ኣብ ኣሕዋተይ ይጽሊ ኣለኹ። ብጎይታ ብኢየሱስ ስም ብምእዛዝ ክዓቢ፣ ንብዙሓት ድማ ናብ እምነት ከምጽእ፣ ንብዙሓት ናይ እምነት ምእዛዝ ኣብኦም ክገብር ስም ኢየሱስ ክርስቶስ እጽሊ ኣለኹ። ሬስቶሬሽን ብኢየሱስ ስም። ሳት ካት ላሻካላ ሶንቴሌቤንደ ብጎይታ ብኢየሱስ ስም እጽሊ ኣለኹ። ሻሎም። ኣሳልጦ ምቕናዕ ይኹን ኣብ ህይወቱ። ቃልካ ከንብብ ከሎ ከም ሓድሽ ኣዒንቱ ተኸፊቱ ተኣምራት ክርኢ፣ ንክርስቶስ ኣብ ቃልካ ክሪኦ፣ እዚ መዓልቲ እዚ ሓድሽ ምጅማር ክኾነሉ እጽሊ ኣለኹ። ብጎይታ ብኢየሱስ ስመ ስልጣንን፣ ብኢየሱስ ስመ ስልጣንን መንፈስካ ይሕለፍ እግዚኣብሔር። ብሓይልን ብኽእለትን ኣይኮነን መንፈሰይ ዝበልካ እግዚኣብሔር። ብስም ኢየሱስ እጽሊ ኣለኹ፣ እዚ ሰዓት እዚ ሓድሽ ነገር ኣብ ህይወቱ። እቲ ዝፈልጦ እየ ዝበሎ ዘይኮነስ እግዚኣብሔር፣ ቅድሚ ሕጂ ዘይረኣዮ ነገር ኣብ ህይወቱ ክትገብር እጽልይ ኣለኹ። ብስም ኢየሱስ ክርስቶስ ምሕዳስ ክኾነሉ እጽልይ ኣለኹ። ብኢየሱስ ስም። ኦ ኪያ፣ ንስኻ ትኽእል ኢኻ እግዚኣብሔር። ብስም ኢየሱስ እጽልይ ኣለኹ። ቅድሚ ሕጂ ዘይረኣዮ ነገር፣ ቅድሚ ሕጂ ዘይተለማመዶ ነገር፣ እግዚኣብሔር ኣምላኽ ኣቦ፣ ብስም ኢየሱስ ክርስቶስ እጽልይ ኣለኹ። ንእስነቱ ከተሐድሳ። ንሱ ንእስነትኪ ይሕድስ ተባሂሉ ኣሎ። ምሕዳስ ይኹን ኣብ ህይወቱ። ብኢየሱስ ስም፣ ጎይታ ብኢየሱስ ክርስቶስ። ኦሬቦስ ራባ ኣላሳ ካንደሊብን። ኢየሱስ ኣሎ፣ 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 ኣሎ። ኣይሓድገካን፣ እሽሽ እውን ከቶ ኣይክብለካን እየ ዝበልካ ንስኻ ኢኻ እሞ ተመስገን። እታ ኣብ ውሻጠ ዘላማመድካያ ናብ ደገ ክወጽእ ብስም ኢየሱስ እጽልይ ኣለኹ። ካብቲ ቤተ መቕደስ ዝውሕዝ ወሓዚ ማይ ወእግዚኣብሔር ብስም ኢየሱስ ክርስቶስ ከተጀርብባ። ጽዋኢ መሊኡ ይጅርብብ ኣሎ ከም ተባህለ ብስም ኢየሱስ ጽዋኣ መሊኡ ይጀርብብ። ብጎይታ ብኢየሱስ ስም ሓለፋ ብጾታ ዘይቲ ሓጎስ። ጎይታ ብኢየሱስ ክርስቶስ ምስ ከዳኩም ዘርግሑ ኩልኹም ካልኦት ጎይታ ባረኽ። እስከ መስግንዎ፣ ኢየሱስ ጎይታ እዩ። ኣቦ ኢልኩም በልዎ። ኣቦይ፣ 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 ኣቦይ። ኣቦ መስግነካ ኣለኹ። ኣቦ ባርኸካ ኣለኹ። ኣቦ ኢኻ ንስኻ በልዎ። ፈጣሪ ጥራሕ ኣይኮንካን፣ ኣምላኽ ጥራሕ ኣይኮንካን፣ ገዛኢ ዓለም ጥራሕ ኣይኮንካን፣ ኣቦ ኢኻ በልዎ። ኣቦ መስግነካ ኣለኹ። ሰማያዊ ኣቦ የመስግነካ ኣለኹ። ሃሌሉያ። ኢየሱስ ተመስገን። ክብሪ ንሃቦ፣ ኢየሱስ ጎይታ እዩ። ጎይታ ንባርከካ ኣለና ዝነበረና ግዜ ማሕተም ክትገብረሉ እግዚኣብሔር ኣምላኬ ነቲ ሰማዕናዮ ቃልካ ወኣቦየ ክተጽንዖ ይጽሊ ኣለኹ። እግዚኣብሔር ኣምላኬ ነቲ ጸለየ ጸሎት፣ ነቲ ዝተሓተ ሕቶ ኩሉ ንስኻ እግዚኣብሔር ኣምላኬ ስለ ተቐበልካዮ የመስግነካ ኣለኹ። ጎይታ ኣቦየ እተንብረና፣ እተሳግረና፣ እተዕብየና፣ እተኽብረና ንስኻ ኢኻ። ኣባኻ እግዚኣብሔር ኣምላኬ እንሆ ኣምላኽና ንዕቆብ ኣለና። ጎይታ ሰራዊት ኣቦየ ህዝብኻ ባርኽ፣ ኣካየድኡ፣ ኣወጻጽኡ፣ መነባብርኡ ኩሉ እግዚኣብሔር ኣምላኬ ንስኻ ግዛእ። እግዚኣብሔር ኣምላኬ ዝተባረኸ ሰሙን፣ ዓወት ዘለዎ፣ ፍረ ዘለዎ ሰሙን፣ ዕረፍትን ሰላምን ዘለዎ፣ ቅሳነት ዘለዎ እግዚኣብሔር ኣምላኬ ብኣኻ ዝርከብ እግዚኣብሔር ኣምላኬ ተስፋ ሙሉእ ኮይኑ ክነብር ህዝብኻ ይጽሊ ኣለኹ። ነዚ ጉባኤ እዚ እግዚኣብሔር ኣምላኬ ናባኻ ናብ ኣምላኽ ኣሕሊፈ ይህብ። ብጎይታ ብኢየሱስ ክርስቶስ ስም ተባረኹ። ክብሪ ኣምላኽ ከኣ ምሳኹም ይኹን። ሰላም ቀንዩ። ተባረኹ።